I think ኣብ ዩቱብ ኣይመሓላለፍን ዘሎ መስለኒ። ሕጂ ኣትዩ ኣሎ። ኦኬ፣ ኦኬ። መሕተቲ ወስከ ሕጂ ጥዕመ ተኮይኑ። ኣበይ ዶክተር ይጥዕመኩም ድዩ ዳዊት መዝሙር ክትዕድሉልና? ደሓን ኣነ ክዕድለኩም። 130፣ መዝሙር 130፣ ማማ ኤልሳቤጥ። 131 ኣስሊ። 132 ህይወት። 133 መምህር ሳራ። 134 መኣዛ ቅዱሳን። 137 ሙሉ። 138 ጴጥሮስ ፋሚሊ። 141 ረዘነት። 142 ስምረት። 146 ኣነ ክወስዳ እየ። 148 ናባኹም እያ ኣቦይ መርጌታ። ሸውዓተ ንባላ። 147 ኣባ ቀሺ። 148 ናባኹም እያ ኣቦይ መርጌታ። ናይ ቃለ ህይወት የስምዓልና ብመምህር መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን፣ ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን፣ ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል፣ እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ማማ ኤልሳቤጥ። እሺ፣ ክፍልታት ጸሎት ስማዕ ደለኹ? እወ። ስማዕ ኣሎ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቃወም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን። እሞ ኣብ ድቃስ ትኪት ተንስእ፣ እሞ ካብ ድቃስ ትኪት ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕፀኒ። ስብሐት ንኣብን ንወልድን ንመንፈስ ቅዱስን ይኹን። ኣሜን። መዋእል ሰብ ዘይውዳእ ህይወት። Thank you። መዋእል ሰብ ዘይውዳእ፣ እዚ ዓለም እዚኣ ኸዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን እቲ ጽዩፍ ዝኾነ ተግባራትኪ፣ እቲ ሕማቕ እከይክን ከ ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ሓጢኣት ዓራት ተሰጢሕኺ፣ ኣብ ሰለልተኛን ከዳዕን ስጋኺ ኣሎኺ። እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እውን እምብርከኽ፣ በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ኣሜን። ኦ ንጽህቲ ድንግል፣ ኣስሊ። ኣራይ፣ ከመይ ኣምሲኹም ክቡራት ስድራ? እግዚኣብሔር ይመስገን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። እቲ ኣብ ሕልናይ ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብክንትን ኣዝያ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቅቓሕን ኣበግስያ። ኣሜን። ምኽንያቱ ንስኺ ኣላይትን ምሕረት እተቕብል እትልምን፣ ምሕረት እትልምን። ንስኺ ከኣሊትን ምሕረት እትልምን። ከኣሊትን ምሕረት እትልምን ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኣሜን። ሃሌሉያ። ክብርን ምስጋናን ንመድኃኔዓለም ይኹን። ኣሜን። የቐንየለይ ስለ ኦ ጎይታ፣ በዛ ለይቲ እዚኣ ንዓሙ። መምህር ሳራ። ሕራይ መምህር። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላክ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብሩኽ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድኃኒናን፣ ኦ ተስፋ ኩሉ ወሰናት ምድሪ እምባና፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ኣሌት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይን ንተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካኒ ኣይትንጸገኒ። ኦ ጎይታይ፣ ንዓኻ በዲለ እሞ መሃረንን ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕ ንዘለኣለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ካብ ጸጽብካ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። በል ህይወት። ውዳሴ ስሉስ ቅዱስ፣ መዓዛ ቅዱሳን። ሕራይ፣ ክብርን ምስጋናን ንመድኃኔ ዓለም ይኹን። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። መምህር ተኽሉ ሓወይ ቁሩብ ልዕል ኣብል። ኦኬ። ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን፣ ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ሙሉ። ከመይ ውዒልኩም ኩልኹም ህዝቢ ክርስትያን? ምስጋና ንቅድስቲ ድንግል ማርያም። ወቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጥኣን ነፍስና ሓዲጉ ክምሕረና ናብ ጎይታ ለምነልና። ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምነልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና የሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርልና። ኣሜን። መእተዊ ጸሎት ሃይማኖት ጴጥሮስ ፋሚሊ። ከመይ ውዒልኩም? ቃለ ህይወት የስምዓልና። ኦ ኣደ ሓቀኛ ብርሃን ንኽብረኪ፣ ኦ ቅድስት ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ኸዓ ነፍስናን ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ጎይታ ባርኸና። ኣሜን። ናይ ሃይማኖት ጸሎት ረዘነት። እሺ፣ ከመይ ኣምሲኹም? ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ። ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊ ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ። ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሕልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ኣሜን ኣሜን። ቃለ ህይወት የስምዓልና፣ ቃለ ህይወት የስምዓልና ኣቦና። ኩልኹም ተጸለየ ጸሎት ዝበጽሐ ኣገልግሎት ኩሉ ኣብ ቅድሚ እግዚኣብሔር በጺሑ ምሕረት ዘውርድ መዓት ዘቑርር ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ትከታተሉ ዘለኹም፣ ርሕሩሕ ፈጣሪና ክሳብ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፍቓዱ ስለ ዝኾነልና ናይ ባህሪ ምስጋና ይብጽሓዮ። ንኹሎም ነዚ በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ነዚ ጉባኤ እዚ ትከታተልዎ ብጥብኣትን ብኣንቃድዎን ትከታተልዎ ዘለኹም ከኣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹላህና ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ጉባኤና መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 6 ኢና ርኢና። ካብ 1 ክሳብ 4 ምእመናን ካብ ሓጢኣት ክፍለዩ ከም ዝግብኦም፣ ካብ 5 ክሳብ 14 መከራ ክርስቶስ ኣብነትና ክንገብሮ ከም ዝግብኣና፣ ካብ 15 ክሳብ 23 ክርስትያን ባሮት ሓጢኣት ክኾኑ ከም ዘይግብኦም፣ ማለት እቲ ትህብዎ ኣካላትኩም ትትህብዎ ንመን ምዃኑ ፍለጥዎ፣ ነቲ ትህብዎ ግን ባሮቱ ከም ዝኾንኩም ፍለጡ ኢሉ፣ ኣካላትኩምሲ መሳርሒ ጽድቂ ክኸውን ንኣምላኽ ኣወፍይዎ እምበር ኣካላትኩም መሳርሒ ጽድቂ ክኸውን ንሓጢኣት ወይ ንሞት ኣይተወፍይዎ ኣብ ዝብል መልእኽቲ እዩ ዛዚሙ። ምናልባት እቶም ዘይነበርና ሎሚ ከም ፈቓድ እግዚኣብሔር ምዕራፍ 7 ኢና ክንርኢ። ብዙሓት ካባኻትኩም ካብ ጉባኤ ዝመጸ ቅድም እንተ ዝንበብ እሞ ዳሕራይ እንተ ዝትርጎም ዝያዳ ምተረዳኣና፣ ምስ ተነበበ ካብቲ ንባብ ተበጊስና ዝያዳ መጽናዕና ዝብል ካብ ብዙሓት ሓሳባት ስለ ዝመጸ፣ ኩሉ ግዜ ከኣኒ እቲ ናይ ትማልን ናይ ሎምን ስራሕና ንጽባሕ ዝበለጸ ክኸውን ምእንቲ ኩሉ ግዜ ክትሕብሩና ሓደራ ስለ ንብል፣ ሎሚ መጀመርያ ንባባት ከነንብብ ኢና። ዳሕራይ ነቲ ዝተነበበ ንባባት መምህር ተኽለማርያም ጽማቕ ከቕርቡልና እዮም ማለት እዩ። ምዕራፍ 7 ኣብ ሰለስተ ከፊልዎ ኣሎ። ኣብቲ ኣብ ናይ መጽሓፍ ቅዱስ ኣብ ኢድና ዘሎ ካብ 1 ክሳብ 6 ካብ ሕጊ ኦሪት ሓራ ምዃን ይብል። ካብ 7 ክሳብ 13 ሕግን ሓጢኣትን ይብል። ካብ 14 ክሳብ 25 ወይ ክሳብ መወዳእታ ከዓ ኣብ ውሽጢ ህይወት ሰብ ዘሎ ቃልሲ ይብል። ሕጂ ኣብ ዘንባባት ከተንብቡ ዝተዳለኹም ዝጥዕመኩም እንተልዩ ሓብሩኒ እሞ ካብ 1 ክሳብ 6 ካብ ሕጊ ኦሪት ሓራ ምዃን ዝብል ዘሎ ከተንብቡ ዝጥዕመኩም። ኣነ ኣለኹ ኣቦና ህይወተይ። ሕራይ ካብ 1 ክሳብ 6 ካብ ሕጊ ኦሪት ሓራ ምዃን ዝብል። ኣነ ኣለኹ ኣቦና ህይወት፣ ዋላ ካልእ ሰብ ተዘየሊ። ሕራይ ህይወት ሃብተይ መዝጊበክ ኣለኹ ካብ 1 ክሳብ 6 ዘሎ። እሺ። ሕራይ ካልኣይ ኣርእስቲ፣ ካብ 7 ክሳብ 13 ሕግን ሓጢኣትን ዝብል ዘሎ። ኣነ ኣለኹ ኣቦና። ትምኒት እየ። ሕራይ ማማ ትምኒት። ሕራይ ሳልሳይ ካብ 14 ክሳብ 25 ኣብ ውሽጢ ህይወት ሰብ ዘሎ ቃልሲ ዝብል። ከነንብብ ዝጥዕመና ካብ 14 ክሳብ 15 ሳልሳይ ኣርእስቲ ማለት እዩ ናይ ሎሚ። ኣብ ውሽጢ ህይወት ሰብ ዘሎ ቃልሲ ዝትብል ንኡስ ኣርእስቲ ሂብዎ ዘሎ። ነዊሓ፣ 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 የስ። ግን መንፈሳዊ ምዃኑ። ሕራይ ዝተዳለና ዝጥዕመና እንተሊና። ንዓ ቀይርዎ ናቦና። እሳ ትሓፅረለን ኣቤት። ታናሰ ነዊሓትን ይብላ ኣለዋ መስለኒ እሞ ታናተይ የንብባእሰን ንዓይ ናብታ ናተን ቀይሩን እንዶ። ሕራይ ጽቡቕ፣ ጽቡቕ ትምኒት ሓብትና። እግዚኣብሔር ኣገልግሎት ይባርኽ። ኣዴና ኤልሳቤጥ ሰማዕና ኣለኽን? ኣዴና ኤልሳቤጥ ሰማዕና ኣለኽን? ሰማዕ ኣለኹ። ሕራይ፣ ሕራይ። ካብ 7 ክሳብ 13 ዘሎ ሕግን ሓጢኣትን ዝብል ኣርእስቲ ክበክን? ሕራይ እምበኣር ክፍትና። ሕራይ፣ ደሓን ከየሸግረኩም እምበር ክፍትና። ሽግር የለን፣ ደሓን ሽግር የለን። ሕራይ፣ ህይወት ሓብትና ምስ ኣንበበት ካብ 7 ክሳብ 13 ዘሎ። ሕራይ፣ ክፍትን እየ እምበኣር። ሕራይ፣ ቀጽሊ ህይወት ሓብትና። እሺ፣ ቴንክ ዩ። ካብ እታ ርእስቲ ትብል ዘላ፣ ሮሜ ምዕራፍ 7 ኢና ዘለና። እታ ርእስታ ከዓ ካብ ሕጊ ኦሪት ሓራ ምዃን እያ ትብል ዘላ። ወይስ ኣሕዋተይ ነቶም ሕጊ ዝፈልጡ እየ ዝዛረብ ዘለኹ እሞ፣ ሰብ ብህይወቱ ክሳዕ ዘሎ ሙሉእ ዕድሚኡ ሕጊ ከም ዘይመልኮ ዶ ኣይትፈልጡን ኢኹም? ሰበይቲ ሰብኣያ ብህይወቱ ክሳዕ ዘሎ ብሕጊ ኣብኡ እስርቲ እያ። ሰብኣያ እንተሞተ ግን ካብቲ ሕጊ ሰብኣያ ፍትሕቲ እያ። እምበኣርሲ ሰብኣይ ብህይወቱ ከሎስ ንኻልእ ሰበይቲ፣ ንኻልእ ሰብኣይ እንተኾነት ዘማዊት እያ እትበሃል። ሰብኣያ እንተሞተ ግን ካብቲ ሕጊ ሓራ ወፂኣ እያ እሞ ንኻልእ ሰብኣይ እንተኾነት ኣይዘማዊትን እያ። ኣሕዋተይ፣ ከምኡ ድማ ንስኻትኩም ንኣምላኽ ፍረ ምእንቲ ክንፈሪ ንኻልእ ነቲ ካብ ምዉታን ዝተንስአ ክትኮኑ ብስጋ ክርስቶስ ካብቲ ሕጊ ሞትኩም። ኣብ ንብረት ስጋ ከሎና ንሞት ዝኸውን ፍረ ክፈሪ ብሕጊ ተነቀኒቁ ኣብ ኣካላትና ትምኒት ሓጢኣት ዓብዪ ነበረ። ዓብዩ ነበረ፣ ሶሪ። ሕጂ ግን ብኣረጊት ንብረት ፊደል ዘይኮነስ ብሓድሽ ንብረት መንፈስ ክንግዛእ ካብቲ ሒዙና ዝነበረ ሕጊ ሞይትና ካብኡ ተፈታሕና። ኣሜን። ቃለ ህይወት፣ ቃለ ህይወት፣ ቃለ ህይወት የስማዓልና። ህይወት ሓብትና። ኣሜን። ኣገልግሎት ይባርኽ። ኣዴና ኤልሳቤጥ ቀጽላ ካብ 7 ክሳብ 13 ዘሎ። ሕራይ የቐንየለይ ድማ እታ ዝተሓላለፈትለይ። እንታይ ሕራይ ትምኒት ጓልክን እያ፣ ትምኒት ትበሃል። እሺ፣ ትምኒት ጓለይ፣ እግዚኣብሔር ይኽበርኪ። ኣሜን። እንታይ ደኣ ክንብል፣ እቲ ሕጊ ዶ ሓጢኣት እዩ? ያእ ኣይፋሉን፣ ብዘይ ሕጊ ግና ንሓጢኣት ኣይምፈለጥክዎን ነይረ። እቲ ሕጊ ኣይትመነ እንተዘይብልሲ ንትምኒት ኣይምፈለጥክዎን ነይረ። ሓጢኣት ብዘይ ሕጊ ምዉት እዩ እሞ፣ እቲ ሓጢኣት ብትእዛዝ ምኽንያት ወሲዱ ትምኒት ዘበለ ኣለዓዓለለይ። ቀደም ብዘይ ሕጊ ኣነ ህያው ነበርኩ። ትእዛዝ ምስ መጸ ግና ሓጢኣት ህያው ኮነ፣ ኣነ ኸኣ ሞትኩ። ሓጢኣት ምኽንያት ረኺቡ ብትእዛዝ ኣስሓተኒ፣ ብእውን ቀተለኒ እሞ፣ እቲ ንህይወት እተዋህበ ትእዛዝ ንዓይ ንሞት ኮይኑኒ ረኸብክዎ። እምበኣርሲ እቲ ሕጊ ቅዱስ እዩ፣ እቲ ትእዛዝ እውን ቅዱስን ጻድቕን ሰናይ እዩ። እቲ ሰናይዶ ደኣ እዩ ንዓይ ሞት ዝኾነኒ? ያእ ኣይፋሉን። ሓጢኣት ደኣ እዩ ሞት ዝኾነኒ እምበር፣ ሓጢኣት በቲ ሰናይ ገይሩ ሞት ካብ ዘምጽእ ሓጢኣት ምዃኑ ምእንቲ ክግለጽ፣ ሓጢኣት ብትእዛዝ ገይሩ ኣዝዩ ሓጢኣት ክኸውን እዩ። ቃለ ህይወት፣ ቃለ ህይወት የስምዓልና። ኣዴና ኤልሳቤጥ ዘመነ ህይወት ክባርኽ። የቐንየለይ፣ የቐንየለይ። ሕራይ፣ ሕራይ። ቀጽሊ ትምኒት ሓብትና። ጥዕናን ይሃበለይ። ዋይ። ኣሜን፣ ኣሜን። ፈቲነ ለብዘበንሲ። እሺ፣ ኣብ ውሽጢ ህይወት ሰብ ዘሎ ቃልሲ። ነቲ ዝጸልኦ እገብሮ ኣለኹ እምበር፣ ነቲ ዝደልዮ ኣይኮንኩን ዝገብሮ ዘለኹ እሞ፣ ነቲ ዝገብሮ ኣይፈልጦን እየ። ሕጊ መንፈሳዊ ምዃኑ ንፈልጥ ኢና። ኣነ ግና ትሕቲ ሓጢኣት እተሸጥኩ ስጋዊ እየ። ነቲ ኣነ ዝደልዮ ካብ ዘይገብሮ ግና፣ ነቲ ሕጊ ሰናይ ምዃኑ እሰምር ኣለኹ። ስለዚ እቲ ኣባይ ሓዲሩ ዘሎ ሓጢኣት እዩ እምበር፣ ኣነ ኣይኮንኩን ዝገብሮ ዘለኹ። ፍቓድሲ ኣሎኒ፣ ምግባር እቲ ሰናይ ግና ስኢነዮ ኣለኹ እሞ፣ ነቲ ዝደልዮ እከይ እገብሮ ኣለኹ እምበር፣ ነቲ ዝደልዮ ሰናይ ኣይኮንኩን ዝገብሮ ዘለኹ። ስለዚ ኣባይ ማለት ኣብ ስጋይ ሰናይ ከም ዘየልቦ እፈልጥ ኣለኹ። ነቲ ኣነ ዝደልዮ ካብ ዘይገብሮ ግና፣ ድሕሪ ሕጅስ እቲ ኣባይ ሓዲሩ ዘሎ ሓጢኣት እምበር፣ ኣነ ኣይኮንኩን ዝገብሮ ዘለኹ። እምበኣርሲ ኣነ ሰናይ ክገብር ዝደሊ፣ እቲ እከይ ከም ዝጠብቀኒ ሕጊ ኮይኑ ረኸብክዎ። ብናይ ውሽጢ ሰብሲ እቲ ሕጊ ኣምላኽ ባህ ይብለኒ እዩ። ግናኸ ኣብ ኣካላተይ ምስ ሕጊ መንፈሰይ ዝዋጋእ፣ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ እውን ዝማርኸኒ ካልእ ሕጊ እርኢ ኣለኹ። ይዋ ኣነ ምግዱር ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እዩ? ንኣምላኽ ብጎይታና የሱስ ክርስቶስ ስብሃት ይኹኖ። እምበኣርሲ ኣነ ባዕለይ ብሓሳባተይ ንሕጊ ኣምላኽ፣ ብስጋይ ግና ንሕጊ ሓጢኣት እዋጋእ ኣለኹ። ኣሜን። ኣሜን። ቃለ ህይወት፣ ቃለ ህይወት የስምዓልና ትምኒት ሓብትና። ኣሜን ኣቦ። ሕራይ፣ ኣብዚ ዝጸናሕናዮ መምህር ተኽለማርያም ሓውና ጽማቕ ናይዚ ምዕራፍ 7 ጽሙቕ ኣቢሎም ከቕርቡልና እዮም። ንመምህር ተኽለማርያም መንፈስ ቅዱስ ዝዛረበሉ ልሳን ክህቦም፣ ንዓና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን፣ ኣሜን ኣቦና። ይረአ ኣሎ ዶ? እወ፣ እወ፣ ይረአ ኣሎ። ይረአ ኣሎ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሮሜ ምዕራፍ 7 ከምቲ ከተንብብዎ ዝጸናሕኩም፣ ሃዋርያ ጳውሎስ ክንጥመቕ ከለና ብሓጢኣት ከም እንመውት ይገልጽ። ነቲ ሓቂ እዚ ኣብ ግምት ብምእታው ከኣኒ ንሓጢኣት ብጥምቀት ሞይትና ኢና ይብል። ኣብ መንጎ እቲ ኣማንን ሕግን ዘሎ ርክብ ተወሳኺ መግለጺ ይህብ። ንሱ ኸኣ ድሕሪ ጥምቀት ምስቲ ሕጊ ዘለና ርክብ ይዛዘም። ሕጂ ብድሕሪኡ የብልናን ማለት እዩ። እቲ ሕጊ ኣብ ልዕሌና የለን ማለት እዩ። እዚ ሕጊ ሰናይን ቅኑዕን ቅዱስን ምዃኑ ይገልጽ። እቲ ሕጊ ሰናይን ቅዱስን ምዃኑ ይገልጽ። ምኽንያቱ ካብ መን ዝመጸ እዩ? ካብ ኣምላኽ ስለ ዝኾነ ቅዱስ እዩ ማለት እዩ። ዕላምኡ ከዓ ንሓጢኣት ንምግላጽ ወይ ከዓ ንምጉላሕ እዩ። እዚ ቀንዲ ድርትነቱ ወይ ከዓ ሊሚቴሽን ዘለዎ ግን እቲ ሕጊ ነቲ ሰብ ካብ ሓጢኣት ከሕውዮ ወይ ፍታሕ ከምጽኣሉ ብዘይምኽኣሉ እዩ። ሕጂ እቲ ሕጊ ስለ ዝፈለጥና ሲ ንጹሃን ክንከውን ኢና ወይ ከንጽሃና ይኽእል እዩ ዝብል ኣተሓሳስባ የለን። ሕጊ ሕጊ እዩ፣ ጥራሕ ይነግረካ ጥራሕ እምበር ካልእ ዋላ ሓንቲ ዝገብረልና የለን ማለት እዩ። ኣብ መንጎ ደቂ ሰብን ሕግን ዘሎ ርክብ ምስቲ ኣብ ሰበይቲ ሕጊ ሰብኣይን ቃል ኪዳን ዝገበርናሉ ሓዳር ዝመሳሰል እዩ። እዚ ከዓ ብምንታይ እዩ? ኣብቲ ሕጊ እንከላ ወይ ከዓ ኣብቲ ቃል ኪዳን እንከላ ሰበይቲ ንኻልእ ሰብ ወይ ክትዝሙ ኣይክእልን እዩ፣ ኣይፍቀደላን እዩ፣ ሓጢኣት እያ ትገብር ዘላ ማለት እዩ። ሰብኣያ ምስ ዝመውት ግን ካብቲ ሕጊ ነፃ እያ። ሕጂ ነዚ ከዓኒ ንሕና ከዓ ነቲ ሓጢኣት ክርስቶስ ስለ ዝሞተልና፣ ምእንታና ስለ ዝሞተ፣ ንሕና ነፃ ኢና ማለት እዩ። ምስ ካልእ ክንከውን፣ ምስ መን ክንከውን? ምስ ክርስቶስ ክንከውን። ምክንያቱ ግዙኣት ናይ ሸይጣን ስለ ዝነበርና፣ ሕጂ ግን ሓራ ኢና፣ ግዙኣት ክርስቶስ ክንከውን የፍቅደልና ኣሎ ማለት እዩ። ዕድል ኣለና ማለት እዩ። እንተ ደኣ ምስ ተጠመቕና ናብ ካልእ ኬድና ከዓ ናብኡ ኢና ክንምለስ ማለት እዩ። ሶ ብመሰረት እዚ ሕጊ እዚ እታ ሰበይቲ ኣብ ትሕቲ ግዝኣት እቲ ሰብኣይ ሕጊ እያ ዘላ። ሶ እስርቲ እያ ማለት እዩ። ክልቲኦም ብህይወት ክሳብ ዝነብሩ ግዜ እቲ ሕጊ ይቕጽል። እዚ ሕጊ እዚ ብሞት ሓደ ካብኣቶም ግን ይዛዘም። ሓዲኦም እንተ ደኣ ሞይቱ እቲ ሓደ ፍቱሕ እዩ ማለት እዩ፣ ወይ ከዓ ኣብቲ ሕጊ የለን፣ ነፃ እዩ፣ ካልእ ከእቱ ይኽእል እዩ። ክንጥመቕ ከለና ብሓጢኣት ከም እንመውት፣ እዚ ከዓ ሓቂ እዚ ኣብ ግምት ብምእታው ንሓጢኣትና ኢልና ብጥምቀት ሞይትና ኢና ማለት እዩ። ሃዋርያ ጳውሎስ ኣብ መንጎ እቲ ኣማንን ሕግን ዘሎ ርክብ ተወሳኺ መግለጺ ይህብ። እቲ መግለጺ ከዓ እዚ እዩ። እቲ ግዝኣት ሕጊ ኣብ ልዕሊ ሰብ ምስ ተጠመቐ ትዛዘም። ልክዕ ከምታ ሰበይቲ ሰብኣያ ምስ ሞተ ትብኣ ዝነበረ ምስኦም ዝነበረ ርክብ ወይ ቃል ኪዳን ዝበሃል ኣብኡ እስርቲ ኮነትን። እዚኣ ከዓ ልክዕ እያ። ንሕና ምስ ተጠመቕና ካብቲ ሓጢኣትና ኣልጊስና ኢና። ምስ ክርስቶስ ሞይትና፣ ምስ ክርስቶስ ኢና ንትስእ ዘለና፣ ሓድሽ ህይወት ኣለና ማለት እዩ። ድሕሪኡ ሕጊ ሰናይ ቅድስን ምዃኑ ዕላምኡ ከዓ ሓጢኣት ንምድምሳስ ምዃኑ እዩ። እቲ ሓጢኣትና ተደምሲሱልና እዩ። ሓጢኣት የብልናን፣ ነፃ ኢና ማለት እዩ። ሽዑ ምስ ክርስቶስ ክንለግብ ንኽእል ኢና። ምስ ሓጢኣትካ ከለኻ ግን ናብ ክርስቶስ ክትለግብ ኣይትኽእልን። ልክዕ ከምቲ ኣቦታትና ኩሉ ሻዕ ዝምህሩና፣ ከይተነሳሕካ፣ ምስ ካህንካ ከይተዛረብካ ክትቆርብ ዘይትኽእል፣ እዚኣ ከዓ ልክዕ እያ። ንሕና ምስ ነፃህና በቲ ድከኣለና መጠን ማለት እዩ። ክንነፃህ ኣይንኽእል ኢና፣ ስጋውያን ኢና፣ ግን በቲ ዝከኣለና በቲ ሰሪዑልና ዘሎ ብኡ ነፂህና ክንቀርብ ኣለና ማለት እዩ። እቲ ቀንዲ ድርነቱ ከዓኒ እቲ ሕጊ ነቲ ሰብ ካብ ሓጢኣት ከሕውዮ ወይ ፍታሕ ከምፅኣሉ ዘይምኽኣሉ እዩ። ሕጂ እቲ ቀዳማይ ብህይወቱ እንከሎ እቲ መጻምድቱ እንተ ተመርዕዩ ወይ ከዓ እንተ ካልእ እንተ ተኣትዩ ዘምዩ ማለት እዩ፣ ዝሙ። እቲ መጻምድቲ እቲ ሞይቱ ግና እቲ ካልእ መጻምድቲ ክምርዖ ይኽእል እዩ፣ ከምቲ ኣቐዲመ ዝበልኩኹም። ሕጂ ምስቲ ሓድሽ መርዓዊ፣ ሓድሽ መርዓዊ መን እዩ? ክርስቶስ እዩ ንዓና ማለት እዩ። ቀደም ምስቲ ሓጢኣት ኢና ተኣሲርና ነርና ወይ ከዓ ምስኡ ኢና ተመርዒና ነርና ክንብል ንኽእል ኢና። እዚ ግን ምስቲ ሓድሽ መርዓዊ ኢና ንኣቱ ዘለና። ሕጂ ኣብ ሉቃስ ምዕራፍ 17 እንታይ እዩ ዝብለና? ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይጣበቕ። ንሕና ከዓኒ ነቲ ሓጢኣት ዝነበረና ወይ ከዓ ነቲ ኣብ ሓጢኣት ዝነበርናዮ ግዜ ንዕኡ ገዲፍና ምስ ኣምላኽ ንጣበቕ ማለት እዩ። ደጊም ሓደ ኣካል እዮም እምበር ክልተ ኣይኮነን ከዓ ብለና። ደጊም ሓደ ኣካል እዮም እምበር ክልተ ኣይኮነን። ሕጂ ምስ ክርስቶስ ሓደ ኢና ማለት እዩ። እቲ ባህሪ ናይ ክርስቶስ ንለብስ ኣለና። እቲ ሕጊ ሓጢኣት ካብ ምግላፅ ሓሊፉ ምስ ሕጊ ዝነበረና ርክብ ፍረ ኣይነበሮን፣ ዋላ ሓንቲ ኣይነበሮን ካልእ። እቲ ሕጊ ንሞት ወይ ከዓ ካብ ምኹናን ከድሕነና ኣይክእልን እዩ። እዚ እንታይ ይብል? እቲ ሕጊ እንታይ እዩ ዝገልፅ እንተ ደኣ ኢልና፣ ከምዚ ይመስል። ሓደ ሰብ ሕማም ዘለዎ ናይ መንሽሮ ናብ ሓኪም ምስ ከደ፣ ከይፈለጠ ነይሩ ሕማሙ፣ ከይዱ ናብ ሓኪም፣ እቲ ሓኪም ከዓ መንሽሮ ኣለካ ኢሉ እንተ ደኣ ነጊርዎ፣ እቲ ሓኪም ይነግር እዩ ደኣ ደሎ እምበር ኣየሕመሞን። እቲ ሓኪም ይገልጸሉ ጥራሕ እዩ። ሓንሳብ፣ ሓንሳብ፣ ፍሮይኒ፣ ሚዩት ግበርያ ፕሊዝ። ሕጂ ይገልጽ እዩ ደኣ ደሎ እምበር እሱ ኣየሕመሞን። እቲ ሓኪም ኣሕሚሙኒ ክብል ኣይክእልን እዩ። ወይ ከዓ ከምዚ ይመስል፣ ሓደ ሰብ ጻዕዳ ክዳን ዝተኸደነ ኣብ ጸልማት እንድሕር ኣሎ፣ እሞ ከዓ ረሲሑ እንተ ደኣ ኣሎ፣ ክረአ ኣይክእልን እዩ። እቲ ረስሓት ክረአ ኣይክእልን እዩ። ሕጂ ኣብ ጸልማት ስለ ዘሎ ረሲሑ ክዳኑ ጻዕዳ ተኸዲኑ እዩ ዘሎ፣ ግን እቲ ጻዕድኡ ረሲሑ እዩ ዘሎ፣ ብሓቂ ረሲሑ እዩ ዘሎ። ልቹ ምስ ተወልዐት ወይ ከዓ ኣብ ብርሃን ምስ ወፀ ግን እቲ ክዳን ገይርዎ ዘሎ፣ እቲ ጻዕዳ ክዳን ረሲሑ ከም ዘሎ ወይ ከዓ ደጊሉ ከም ዘሎ ይሪኦ። ሕጂ እቲ ብርሃን ኣይኮነን ሓጥእ ገይሩ ወይ ከዓ ሓጢኣት ገይሩ፣ እንታይ ደኣ እቲ ብርሃንሲ ኣብሪህዎ፣ ነቲ ሓጢኣቱስ ገሊጹሉ ማለት እዩ። ሕጂ ብኸመይ ይምሰል? ቅድሚ ሕጊ ንሕና እንታይ እዩ ዝመስለና ነይሩ? ሓጥኣን ኮይኑ ኣይስምዓናን እዩ፣ ህያዋን ኮይኑ እዩ ዝስምዓና ነይሩ። ድሕሪ ሕጊ ግን ምዉታት ምዃንና ይርድኣና ማለት እዩ። እዚ ከዓ ነቲ ሓጢኣትና ኣብሪህዎ፣ ካልእ ዋላ ሓንቲ የብሉን። እቲ ሕጊ ግን ከድሕነና ኣይክእልን። ሕጂ ካብ ፍቕዲ 1 ክሳዕ 6 ዘሎ ከምዚ ይመስል። እቲ ሓድሽ መርዓዊ ክርስቶስ ማለት እዩ፣ ነዚ ምእንታይ እተዋሃበ ሕጊ ስለ ዝፈጸሞ፣ ኣነ እውን ነቲ ሕጊ ፈጺመዮ እየ። ምኽንያቱ ምስ ክርስቶስ ጥቡቓት፣ ምስ ክርስቶስ ሜትና፣ ምስ ክርስቶስ ስለ ንትስእ ነቲ ሕጊ ፈጺምናዮ ኢና ማለት እዩ። ሕጂ ኣይንእወድን ኢና ክንብል ንኽእል ኢና። ብጸግኡ ሓድሽ ተፈጥሮ ሃበና፣ ብናቱ፣ ብናይ ክርስቶስ፣ ብኣና ደምጻና ኣይኮነን፣ ብጸግኡ። ካብ ሞት ብምትንስኡ ኣብ ልዕሊ ሞት ስልጣን ሃበና፣ ንዓና ዝሃበና ስልጣን እዩ። ሕጂ ኣብ ልዕሊኡ ስልጣን ኣለና፣ ሞት ኣብ ልዕሊና ስልጣን የብሉን anymore። ስለዚ ምስ ክርስቶስ ዘለና ርክብ ፍረ ዘለዎ ይኾን። ምስቲ ሕጊ ዝነበረና ርክብ ፍረ ኣይነበረን። እዚ ግን ምስ ክርስቶስ ግን ፍረ ኣለዎ። እዚ ከዓ ብስጋ ክበሃል ከሎ መንፈስ ቅዱስ ቅድሚ ምቕባልና ብትምኒት ስጋ ክንምራሕ ከለና ማለት እዩ። ብስጋ ንነብር ነርና፣ ሕጂ ግን ብመንፈስ ንነብር ኣለና ማለት እዩ። ብሕጊ ዝተለዓዓለ፣ እዚ ከዓ ኣብ ኣማንን ሕግን ዘሎ ማለት እዩ ክበሃል ከሎ፣ እዚ ሓጢኣት ስምዒት እዚ ብሕጊ እተቓልዐን ሕጊ ብምኽልካል እተለዓዓለን ማለት እዩ። ነዚ ሓጢኣት ስምዒት ዘለና እዚ ተገዛኢ ብምንጽብራቕን ነዚ ሓጥእ ስምዒት እዚ ኣብ ኣባላተይ ወይ ከዓ ኣብ ህይወተይ ብምፍጻምን ናብ ሞት ኣምርሐ። ሕጂ እቲ ሕጊ ትፈልጦ ኣለኻ፣ ግን እንዳፈለጥካዮ ከለኻ እቲ እከይ ትገብር ኣለኻ። ጽንሕ ኢሉ ክነግረና እዩ ሃዋርያ ጳውሎስ፣ እቲ ክገብሮ ዝደሊ ሲ ይፈልጥ ኣለኹ፣ ግን I end up doing እቲ ክገብሮ ዘይደሊ ይገብር ማለት እዩ። እቲ ኣረጊት ስጋ ዝለበሰ ሰብነት ብስጋዊ ስምዒት ይሕዘና ነበረ። ኣብ ግዜ ጥምቀት ነቲ ኣረጊት ሰብነት ስለ ዝሞትና ካብ ሕጊ ነፃ ኢና ይብለና። ክርስቶስ ነዚ ሓጢኣት ስምዒት እዚ ከነወግዶ ዘኽእለና ሓድሽ ፍጥረት ሃበና። ኣብ ኣምላኽ ብመንፈስ ኣምላኽ ደኣ እምበር ብትምኒት ስጋ ኣይኮናን ንምራሕ። ኣብ ኣምላኽ ነቲ ኣረጊትን ኣረጊት ሰብነትን ስለ ዝሞትና ነቲ ዝኹንነና ሕጊ ሞይትና ኢና። እሱ ኣብ ልዕሌና ግዝኣት የብሉን። ስለዚ ሕጂ ኣምልኾና ብመሰረት ሓድሽ መንፈስ ደኣ እምበር በቲ ሓላፊ ወይ ኣረጊት ስጋዊ ስምዒት ኣይኮነን። ሕጂ ንኣብነት ከም ሓደ ሰብ ሽጋራ ዝሰቲ ወይ ካልእ ሕማቕ ኣመል ዘለዎ፣ ነቲ ሕማቕ ኣመል ዘለዎ ይፈልጦ እዩ፣ ክገብሮ እውን ኣይደልን እዩ። ግን ኣብ ትሕቲኡ ስለ ዘሎ ኩሉ ግዜ ይገብሮ ማለት እዩ። ሕጂ ክገድፎ፣ ሕጂ ክገድፎ፣ ሕጂ ክገድፎ እንዳበለ እቲ ኣመል እቲ ኣይገድፎን እዩ ዘሎ። ኣብ ክርስቶስ ተጠቢቕና ግን ነቲ ኣመል እቲ፣ ነቲ ዝኾነ ነገር፣ እከይ ነገራት እዚ ክንገብር ወይ ከዓ ክንሓድጎ ይሕግዘና ማለት እዩ። እቲ ሕጊ ብኣምላኽ ስለ እተዋሃበ ቅዱስ ቅኑዕን እዩ። እቲ ሕጊ ሕጂ ሓጢኣት ኣይኮነን፣ ብሓቂ ብሓቂ ቅኑዕ እዩ። ምክንያቱ ንዕኡ ኣብ ናይ ኦሪት ተደኣ ብፍላይ ርኢናዮ፣ ነዚ እንተ ደኣ ጌርኩምሲ ክትነብሩ ኢኹም ማለት እዩ፣ ብጸግኡ ኣይትሞቱን ኢኹም ይብል። ነዚ እንተ ደኣ ክትፍጽሞ ዘይትኽእሉ ኮንኩም ግን ክትሞቱ ኢኹም። ብዙሓት ከዓ ሞይቶም እዮም። እቲ ሕጊ ንሓጢኣተይ ንዕልወተይን ኣቃልዖ። ከምታ ናይ ረሳሕ ክዳን ዝነበረት ማለት እዩ። ኣብ ጸልማት እንከለኻ ረሳሕ ድዩ ዋላ ጽሩይ ድዩ እቲ ክዳን ኣይትፈልጥን ኢኻ። ጻዕዳ ከም ትኽደን ከኣ ኣይትፈልጥን። ምኽንያቱ ጻዕዳ ዝብላ ዘለኹ ብኣምሳል ክርስቶስ ብኣብን ወልድን መንፈስ ቅዱስን ስለ ዝተፈጠርና ንሕናሲ ናቱ ህይወት ኣለና፣ ናቱ ኣምሳል ኣለና። ግን ምስ ተወልዐ እቲ ልቺ፣ እቲ ብርሃን ምስ ተወልዐ ማለት እዩ፣ ንሪኦ ኣለና ረሳሕ ከም ዘሎ። ሕጂ ኣብ ሓጢኣት ከም ንነብር ከም ዘለና ይረኣየና ኣሎ ማለት እዩ። ይግለጸልና ኣሎ፣ ይበርሃልና ኣሎ። እቲ ሕጊ ግን ካብ ሓጢኣተይ ከሕውየኒ ኣይከኣለን። ብምኽንያት ዕልወት ነቲ ሕጊ ተጠንቂቐ ሓጢኣት እገብር ደለኹ። እዚኣ ከዓ ከምታ ዝበልኩም እያ። እንዳፈለጦ ሲ፣ እቲ ሕጊ እንዳፈለጦ ከሎ፣ እቲ ተግባራት ሰናይ ነገር ክገብር እንዳደሎ ከሎ ሲ፣ ግን ኣይገብርን ኣሎ ማለት እዩ። ብዘይ ሕጊ ሓጢኣት ሞይቱ እዩ ነይሩ። ምክንያቱ ኣይፍለጠናን እዩ ነይሩ። ብዘይ ሕጊ ሓጢኣት ሞይቱ እዩ ነይሩ። ኣይፍለጠናን እዩ። ሓጢኣት ከም ንገብር ከም ነበርና ሲ ኣይፍለጠናን እዩ። ድሕሪ ሕጊ ግን እቲ ሓጢኣት ዝገበርናዮ ነገር ክገልጸልና ጀሚሩ። የብርሃልና ጥራሕ እዩ ዘሎ። ሓጢኣት ነይሩ እኳ እንተነበረ፣ ሓጢኣት ምዃኑ ግና ኣይፈልጥን እየ ነይረ። ሓጢኣት ከም ዝሞተ ጌርካ እዩ ዝረአ ነይሩ። ምክንያቱ ኣብቲ ግዜ እቲ ሲ ሓጢኣት ከም ዘይነበረ ገይሮም እዮም ዝቆጽርዎ ነይሮም። ምክንያቱ ኣይፈልጥን እዩ። ግን ሕጊ ልቦና ከዓ ነይሩ እዩ። ኣቐዲምና ኣቦታትና ገሊጾም እዮም። ሕጊ ልቦና ከዓ ነይሩ እዩ። ቅድም ብዘይ ሕጊ ብህይወት ይነብር ነበርኩ። ግናኸ ብህይወት ዘለኹ ኮይኑ ተሰማዓኒ ደኣ እምበር ብህይወት ኣይነበርኩን። እቲ ትእዛዝ ወይ ከዓ ኮማንድመንት ዝብሎ ምስ መጸ ሓጢኣት ተሓደሰ፣ ኣነ እውን ከም ዝሞትኩ ተረድኣኒ። ምክንያቱ ነቲ ሓጢኣት ዝገብሮ ነበርኩ ሲ ተገለጸለይ ማለት እዩ። እቲ ትእዛዝ ንሓጢኣተይ ኣቃሊዑ ከም ዝመውት እውን ተገንዘብኩ። ምክንያቱ ብሓጢኣት ዓስቢ ናቱ እንታይ እዩ? ሞት እዩ ማለት እዩ። ስለዚ እቲ ትእዛዝ ብፍጹም ህይወት ከምጽኣለይ ዝግብኦ እተዋህበ ትእዛዝ ብሰንኪ ዘይምእዛዘይ ኣበሳይ ሞት ኣምጽኣለይ። ምክንያቱ እቲ ትፈልጦ ኢኻ፣ እቲ ክትገብሮ ዝግብኣካ ትፈልጥ ኢኻ፣ ግን ብደይ ምግባርካ ከዓኒ ሞት የምጽኣልካ ማለት እዩ። ይነግረካ ኣሎ ቀዲሙ ማለት እዩ። ሓጢኣት ዘለዎ ሓይሊ ንምትላል ኣብ ዘለዎ ክእለት እተመርኮሰ እዩ። ዋላ ብኣዴና ሄዋን ንፈልጦ ኢና። ምክንያቱ ንሄዋን ከምኡ ገይሩ እዩ ኣታሊልዋ። ከመይ ገይሩ እዩ? እታ ናቱ ናይ ሸይጣን ኩሉ ግዜ ኣቦታትና ይምህሩና እዮም፣ ሓንቲ ዓይነት እያ። ሰይጣን ነቲ ትእዛዝ ኣምላኽ ብምኽሓዱ፣ ብምጥዋዩ ንጠበርኡ ጀመረ። ብዛዕባ ትእዛዝ ኣምላኽን ሓጢኣትን ሓሰወ። በዚ ከምዚ ንሄዋን ኣታለላ፣ ምስ ኣዳም ከኣ ናይ ሞት ፍርዲ ፈረዳ። ትእዛዝ ቅዱስ እዩ፣ ክፋእ የብሉን። ፍትሓዊ፣ ቅኑዕ፣ ሰናይ ከኣ ጽቡቕ ፍረ ከኣ ኣለዎ። ምክንያቱ በቲ ስርዓት እንተ ደኣ ኸይድካ፣ በቲ ሕጊ እንተ ደኣ ኸይድካ፣ ጽቡቕ ፍረ ኣለዎ። ሕጂ ሰይጣን እዚአን እየን ዘለዎ። ይፍትነካ፣ የታልለካ፣ ይኸሰካ። ሜይቢ የታልለካ ቅድም፣ ድሓር ይፍትነካ፣ ድሓር ይኸሰካ። በዚአን ጥራሕ ኩሉ ግዜ ዝሰርሕ። ምክንያቱ ነቲ ትደልዮ ከም ጠዋዊ እዩ ዝነግረካ። ልክዕ ከምታ ነዴና ሄዋን ዘታለላ ከምኣ ገይሩ እዩ። በቲ ሕጊ እዩ ከዓ። ከምዚ ዶ ኢሉኪ እዩ? ኖ፣ ከምኡስ ኣይበለን። ስለዚ ከምዚ እምበኣር ግበሪ። ኣይትሓዝዋ ዶ ኢሉኩም እዩ? ኖ፣ ኣይፈለን። ካብ ኣይትብልዑ ኢሉና። እሞ እንተ ከተበሊዕኩም ደኣ ከምዚ እንዲኹም ክትኮኑ። ከምኡ ሕጂ ምትላል ንሳ እያ ስርሑ። እዚአን ሰለስቲአን የታልለካ፣ ይፍትነካ፣ ደሓር ከዓ ይኸሰካ። እቲ ሕጊ ደኣ እሞ እንታይ እዩ? ንዓይ ሞት ኣይኮነን፣ ብርግጽ ኣይኮነን። እቲ ሕጊ ሞት ኣይኮነን ንዓይ። ኣብዚኣ ዓንተወይ ገሊጸያ ነይረ፣ ሕልፍ ክብላ እየ። ግን ካብ ትእዛዝ ኣምላኽ ንኸልግስ ብምትላል ዘርሕቐኒ ሓጢኣት እዩ። እቲ ሕጊ ምግላጽ ጥራሕ እያ ስርሑ፣ ምብራህ ጥራሕ እያ ስርሑ። እተን ነገራት እዚኣተን እዚአን እየን። ኣምላኽ ከዓ ኩሉ ግዜ ከምኡ እዩ ዝብለና። እታ ጸባብ መንገድን ገፋሕ መንገድን፣ በዚኣ ተኸድኩም ህይወት ትረኽቡ፣ በዚኣ ተኸድኩም ከዓ ትሞቱ። That's it። እታ ብርሃን ከዓ ንሳ እያ። እታ ፀሓይ፣ ሕጂ ሲ ነዚኣ ክልተ ነገራት ኣለዋ። ብስብሒ ኢለያ ዘለኹ፣ ንስብሒ እንታይ ይገብሮ? የምክኾ። እቲ ባህርያት ናቱ፣ ምክንያቱ ፀሓይ ክፃወሮ ስለ ዘይክእል ይመክኽ። ነቲ ስራሕ መሬት ግን ክለይ ንብሎ፣ እንታይ ይገብሮ? የትርሮ። ምክንያቱ ባህርያት ናቱ ከዓ ፍሉይ ዝኾነ። ሕጂ እቲ ሕጊ ንዓና እንተ ደኣ ኣብ ክርስቶስ ጸኒዕና ኣለና፣ ንዓና ህይወት ክበና እዩ ማለት እዩ። እንተ ደኣ ምስ ሸይጣን ኣለና ግን ናብ ሞት ከስዕበልና እዩ ማለት እዩ። ንክልቴና ብሓንሳእ እዩ ዘብርሆ ዘሎ። ከምዛ ትርእይዋ ዘለኹም፣ እታ ፀሓይ ሲ ንኹላትና ሓንቲ እያ ትበርህ። ነዚአን ክልቲአን ነገራት ከዓ ብሓንቲ እያ ተብርህለን። ግን ነቲ ሓደ የምክኾ፣ ነቲ ሓደ ከዓ የትርሮ። ሕጂ እቲ ሕጊ ከምኡ እዩ። ስለዚ ነቲ ናይ ሓቂ ባህሪ ሓጢኣት ኣዝዩ ሓጥእ ምዃኑ ኣዝዩ ኣግሃዶ። እቲ ጸገም ኣብ ሕጊ ኣይኮነን ዘሎ፣ ከመይሲ እቲ ሕጊ ወይ ከዓ ንሕጊ ክትብል ነይርዋ ብዕላማ መንፈስ ቅዱስ እዩ ተፃሒፉ። እቲ ሕጊ ብዕላማ መንፈስ ቅዱስ እዩ። ምክንያቱ ካብ ኣምላኽ ስለ ዝኾነ ቅዱስ እዩ። ኩሉ ኣምላኽ ዝበና ቅዱስ እዩ። እቲ ፀገም ኣብ ውሽጠይ ስጋ ለበስ ስለ ዝኾንኩ ንገዛእ ርእሰይ ናብ ግዝኣት ሓጢኣት ሸጥክዋ። ስለ ዝተሸጥኩ እዩ። ክርስቶስ ከዓ ብደሙ ገይሩ እዩ ገዚእና ንዓና ማለት እዩ። ንሓጢኣት ስለ ዝተሸጥኩ ርድኢተይ ሕውስውስ ዝበለ እዩ ወይ ከዓኒ ዝተባረቐ እዩ ማለት እዩ። ዝበለ ርእሰይ ክቋፃፀር ኣይከኣልኩን። ስለዚ ድማ ተፈጥሮይ ተባላሸወ። ነቲ ዝገብሮ ዘለኹ እንተ ጸሊአዮ፣ እቲ ካብ ከምዚ ዝኣምሰለ ነገራት ዝኽልክለኒ ሕጊ ጽቡቕ እዩ። ምክንያቱ እቲ ሕማቕ ምዃኑ ይገልጸልካ ኣሎ፣ ካብ ሕማቕ ትእለ ማለት እዩ። ከምቲ ዓንተ ወይ ድበልናዮ ሲ ሽጋራ ድሰቲ ሰብ ሲ ሕማቕ ኣመል ምዃኑ ይፈልጦ እዩ። ካንሰር ከም ዘምፅኣሉ ይፈልጦ እዩ። ናይ ሳምቡእ ሕማም ከም ዘምፅኣሉ ይፈልጦ እዩ። ነብሱ ከም ድጨኑ ይፈልጦ እዩ። ሰብ ከም ድፍን ሕማቕ ነገር እዚ ኩሉ ይፈልጦ እዩ። ዘይፈልጦ ኮይኑ ይኮነን፣ ግን ብኡ ግዝኣቱ ስለ ዝኾነ ክእለ ኣይክእልን እዩ ማለት እዩ። ግዝኣቱ ስለ ዝኾነ ክእለ ኣይክእልን። ከምኡ እውን ካልእ ኣመል ንዘሎ ዝሙት ከምኡ ምዃኑ ንፈልጥ ኢና። ግን እንተ ደኣ ኣብ ከምኡ ከይዱ እቲ ሰብሲ ናይ ብሓቂ ግዝኣት እቲ ነገራት እቲ እዩ ዘሎ ማለት እዩ። ኣብ ትሕቲ ሓጢኣት እየ ሸይጠ፣ ከምዛ ክንብላ ፀናሕና፣ ኣብ ትሕቲ ሓጢኣት እየ ተሸይጠ። ድሕሪ ኣብ ትሕቲ ሓጢኣት ኣለኻ፣ ግዝኣት ናቱ ኢኻ፣ እሱ ከዓ ድላይ ይገብረካ እዩ ማለት እዩ። እዚ ሓጢኣት እዚ ከዓ እንታይ ከም ዝገብር እዩ ዝእዝዘኒ። ስለዚ ነዚ ሓጢኣት እዚ ዝገብሮ ኣነ ኣይኮንኩን፣ የግዳስ እቲ ገዛእ ርእሰይ ዝሸጥኩሉ ሓጢኣት እዩ። ስለዚ ነቲ ሓጢኣት እዚ ዝገብሮ ኣነ ኣይኮንኩን፣ ድሌተይ ኣይኮነን ማለት እዩ። ብድሌተይስ ኣይኮነን፣ የግዳስ እቲ ገዛእ ርእሰይ ዝሸጥኩ ሓጢኣት እዩ። እዚ እማመ ወይ ሓጢኣት ወይ ሕጊ ሓጢኣት እዚ ነቶም ብሓጢኣት እተሸጡ ሰባት ሙሉእ ብሙሉእ ኣብ ትሕቲ ሓጢኣት እዩ ዝኣስሮም። እንተ ደኣ ግዝኣት ናይ ሸይጣን ኮንካ ናይ ሸይጣን ነገር ኢኻ ክትገብር። እንተ ደኣ ባርያ ክርስቶስ ኮንካ ከዓ ሰናይ ነገር ትገብር። ሃዋርያ ጳውሎስ እንታይ ኢሉ እዩ ጀሚሩ? ብዛ ሮሜ ክንጅምራ ምዕራፍ 1 ሃዋርያ ጳውሎስ ባርያ ክርስቶስ ሰናይ ነገር ይገብር ማለት እዩ። እቲ ናይ ሓቂ ቃልሲ ፍቓድ ምሳይ እዩ፣ ኣባና እዩ ዘሎ ማለት እዩ። ኣምላኽ ምርጫ ሂብና፣ ግናኸ ሰናይ ብኸመይ ከም ዝገብር ኣይፈልጥን እየ ዝብል እዩ። ሓጢኣት ክገዝእ ከሎ ንባህረይ ንደቂ ሰብ ይቆጻጸሮን ይገዝኦን። ሓጢኣት ካብ ጽቡቕ ሓሳብ ተበጊስካ ዘይኮነስ ካብ ትሕቲ ምቁጽጻር ሓጢኣት ስለ ዝኾንካ እዩ። ኣብ ትሕቲኡ እንተ ደኣ ኣለኻ ዋላ ሓንቲ ጽቡቕ ነገር ክትገብር ኣይትኽእልን ኢኻ። ኣብታ ፍቕዲ 21 ዘላ ከዓኒ ሰናይ ክገብር ዝደሊ እኳ እንተኾንኩ እከይ ምሳይ ኣሎ። ልክዕ ከምታ ምሳሌ ደምጻናያ፣ ሕማቕ ኣመል ዘለዎ ሰብሲ ክገድፎ ይደሊ እዩ፣ ግን እቲ እከይ ነገር ምስኦም ስለ ዘሎ ክገድፍዎ ኣይክእሉን እዩ። መንፈሳዊ ኣካላትና ብሕጊ ኣምላኽ ይሰማማዓሉን ይሕጎስን እዩ። ሰናይ ንክንገብር ንክዛረብን ዝደልዩ ክፍሊ ህይወትናን እዚ እዩ። ኣብ ሮሜ 7:21 ደላ ማለት እዩ። እቲ ሕጊ ሕጂ ከም ዝመስል፣ እቲ ሓደ ሕልናና ስምረት ጽድቂ ምቕባል እዩ። እቲ ካልኣይ ከዓ ስጋ እከይ ናይ ምግባር ዝንባለ እዩ። ሕጂ ናብ ክልቲኡ እዩ ዘርእየና ዘሎ ማለት እዩ። ስጋ እከይ ናይ ምግባር ዝንባለ እዩ። እዚ ሕጊ እዚ ምስ ሕጊ ኣእምሮን ሕልናን ፍቓድን ይዋጋእ። ክስዕር ዕድል እንተረኺቡ ከዓ ናብ ምርኮ የእትዎ። ኣብቶም ትሕቲ ሓጢኣት ዘለዉ ይዕወት፣ በዚ ከምዚ ከዓ ምሩኻት ይኾኑ። ሓደ እኳ ቅድሚ ነቲ ሓያል እንተ ዘይኣሰረ ናብ ቤት ሓያል ኣትዩ ገንዘቡ ዝብዝብዝ ዝኽእል የልቦን፣ ሽዑ ከዓ ቤቱ ይብዝብዝ። እዚ ከዓ እንታይ ማለት እዩ? ፍቓድ ምስ ሃብካዮ ጥራሕ እዩ ክገዝኣካ ድኽእል። እንድሕር ደኣ ናይ ክርስቶስ ኢና ኢልና መሪፅና ሲ ከምኡ ገይሩ ክገዝኣና ኣይክእልን እዩ ማለት እዩ። ኣብዚ ኩነታት እዚ እቶም ኣብ ትሕቲ ቁፅፅር ሓጢኣት ዘለና ምሩኻት ኢና ንኸውን። ስለዚ ረዳእ ኣልቦ ባሮት፣ ናይ ብሓቂ ባሮት ናቱ ሓጢኣት ስለ ዝኾንና ሞት ኣብ ልዕሌና ይገዝእ። እቲ ህይወትና ስጋዊ ትምኒት ዝኾነ ስጋ ኣብ ትሕቲ ሓጢኣት ስለ ዝኾነ እዩ። ስጋ ሞት ኮይኑ ኣሎ። ሃዋርያ ጳውሎስ ብዛዕባ ባርነት እቲ ፍቓድ ስጋ ድሕሪ ምግላጹ ብጭድር ወይ ከዓ ዓው ኢሉ ማለት እዩ ብድሕነት ኣምላኽ ክመፀና ይልምን። ብጎይታናን መድሓኒናን ኢየሱስ ክርስቶስ ኣቢሉ ንኣምላኽ የመስግኖ። ኣነ ንባዕለይ ይብል ብዘይ ክርስቶስ እዚ ድሕነት እዚ ክሳብ ዝመጽእ ንሕጊ ኣምላኽ ብኣእምሮይ ኣገልግሎ። ኣእምሮን ሕልናን ንሕጊ ኣምላኽ የገልግል። ኣእምሮን ሕልናን ብሕጊ ኣምላኽ ይሕጎስ። ብስጋይ ሓጢኣት ሕጊ ግናኸ እቲ ብልሽው ፍትወተይን ሸውሃተይን ገና ኣለወ። እንተ ደኣ ኣብኡ ኣለና ማለት እዩ፣ እቲ ሕማቕ ሕጊ እንተ ደኣ ኣለና ማለት እዩ፣ ኣብቲ ሕማቕ ተግባራት። ሕጂ እቲ ሰብኣይ ኩላትና ማለት እዩ ካብ ባርነት ሙሉእ ብሙሉእ ደኺሙ ኣሎ። እንተ ደኣ ኣብቲ ባርነት ኣለና ኣብኡ ተገዚእና ኣለና ማለት እዩ። እንተ ደኣ ኣብ ክርስቶስ ተጸጊዕና ግን ሓራ ኢና። ድላይና ክንገብር ንኽእል ኢና። ውሉድ ኣምላኽ ንኸውን ብለና ማለት እዩ። ውሉድ ኣምላኽ እንተ ኮይንና ከዓኒ ናይ ኣምላኽ ተግባራት ናቱ ባህርያት ኢና ንገብር ማለት እዩ። ክብርን ምስጋናን ንእግዚኣብሔር ይኹን። ጽን ኢልኩም ስለ ዝሰማዕኩምኒ ከዓ እግዚኣብሔር ጽን ኢሉ ይስማዕኩም። ስብሐት ለእግዚኣብሔር ልዑል ወላዲተ ድንግል ወመስቀሉ ክቡር ኣሜን። ክብርን ምስጋናን ንዕኡ ይኹን። ኣሜን ኣሜን። ቃለ ህይወት የስማዓልና መምህር ኣሜን። ቃለ ተኽለ። ህይወት ንኩልና የስማዓልና። ዘመን ኣገልግሎት ይባርኸልኩም፣ ምግላጹ የብዝሓልኩም። ኣሜን ኣሜን። ምስ ሰማዕና ከዓ ሰሚዕና ክንገብር ጌርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። ሕራይ ናይ ኣብ መዝሙር ግዜ እሞ ብድሕሪኡ ናብቲ ምዕራፍ ከይድና ንመዝሙር ዝተዳለኹም ወይ ዝተዳለኽን ብፍላይ ከዓ ቅድሚ ሎሚ ጀሚርኩም ዘይትፈልጡ ወይ ዘሚርክን ዘይትፈልጣ ሎሚ ብመዝሙር ንእግዚኣብሔር ከነገልግሎ፣ ብመዝሙር ንእግዚኣብሔር ከነመስግኖ፣ ውዕለቱ ክንነግር ትብሉ እንተለኹም ክቕበለኩም። ሕራይ ፍረወይኒ ዲኻ ኢድካ ሓፍ ኣቢልኪ ዘለኺ? ኣይፎን እዋ ዝብል መርጌታ፣ እዋ ኣነ እየ። ግን ዕድል ክህብ ኣነ ዘሚረ ስለ ዝፈልጥ ዝዝምር ተደየሎ ግን ኣነ ኣለኹ። ሕራይ ክብሪ ሃበልና። ሕራይ ፍረወይኒ ሓብትና ዕድል ሂባትና ኣላ እሞ ክዝምር ዝደሊ እንተልዩ ዘሚርኩም ዘይትፈልጡ ክትዝምሩ ሎሚ ብመዝሙር ከነመስግኖ ትብላ እንተለኹም ወይ እንተለኹም። ቀጽሊ ፍረወይኒ ሓብተይ። ናባኺ ፍረወይኒ ሓብተይ። ሚት እያ ዘላ ኣቦና። ሚት ኢኺ ዘለኺ ፍረወይኒ፣ እግዚኣብሔር ሕራይ፣ ይደግፍ። ሶሪ፣ ሶሪ፣ ሕራይ። ነአምን በአምን ወነአምን በወልድ፣ በወልድ ወነአምን፣ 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 ነአምን በመንፈስ ቅዱስ። ወነአምን፣ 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 ነአምን በመንፈስ ቅዱስ። ኣሜን። ቃለ ህይወት የስማዓልና፣ ቃለ ህይወት የስማዓልና። ፍረወይኒ ሓብቲ ዝማሬ መላእክቲ የስማዓልና። እቲ መሰረት እምነትና ዝኾነ መጀመር ጸሎትና ዝኾነ በስመ አብ ወወልድ ወመንፈስ ቅዱስ ኢልና ኢና ገጽና ነባዕትብ። ኩሉ ኣገልግሎትና ብኡ ኢና ንጅምር። ነአምን በአብ ወነአምን በወልድ ወነአምን በመንፈስ ቅዱስ እንዳበለት እያ ከምቲ ክንሰምዓ ዝጸናሕና ፍረወይኒ ሓብትና ክዝምርና ጸኒሓ። ሕራይ ደጊመ ዝማሬ መላእክቲ የስማዓልና ፍረወይኒ ሓብትና። ሕራይ፣ ኣብ ኩሉ ክንጅመር ጸሎትና፣ ገጽና ክነማዕትብ ከለና በስመ ኣብ ንብል፣ ኩሉ ነገር ክንበልዕ፣ ክንሰቲ፣ ክንድቅስ፣ ክንትስእ፣ እዚ ብጣዕሚ ኣገዳሲ እዩ እሞ፣ ካበይ መጸ? ካበይ መጸ ማለት ምስ መጽሓፍ ቅዱስ እናተሓሓዝና ሓብሩን እሞ። ኣነ ኣላትኒ ኣቦና፣ ክፍትን ዶ? ካልእ ሰብ ሕራይ፣ ሕራይ፣ ጽቡቕ ህይወት ሓብትና። እወ፣ ኣብ ግብረ ሃዋርያት ምዕራፍ 1፣ ግብረ ሃዋርያት ቁጽሪ 8። ምዕራፍ 1 ቁጽሪ 8። እስኪ ንብብያ ህይወት ሓብትና። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌም እውን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም። ጽቡቕ፣ ቃለ ህይወት የስምዓልና። ምስዛ መዝሙርና እስኪ ተሓሓዝያ ህይወት ሓብትና። እወ፣ በቲ ናይቲ መንፈስ ቅዱስ በቲ ዝበለቶ ብናቱ መንፈስ ቅዱስ ክንሓብር ኣታ መዝሙር ዝገበረታ መስለኒ ከም ተረዳእኹ። ጽቡቕ፣ ጽቡቕ ተረዲእኒ። መንፈስ ቅዱስ ጠቒሳ ኣላ እታ ጥቕሲ። ወነኣምን በመንፈስ ቅዱስ ከዓ መዝሙርና ነይሩ። ብጣዕሚ ጽቡቕ። ብዝተኻእለ ግን ኣብ ወልድ መንፈስ ቅዱስ ንሰለስቲኦም ብሓድ ብባህሪ ብስልጣን ብፍቓድ ሓደ ብስም ብግብሪ ብኣካል ሰለስተ እንዲና ንብል። ሕጂ እቲ ጥቕስታት ክዝምረልና ከላ ንኣምን ብኣብ ወነኣምን ወልድ ወነኣምን በመንፈስ ቅዱስ ስለ ዝበለት ንሰለስቲኦም ዝኸውን ጥቕስታት ብሓደ ንሰለስቲኦም ዝጠቅስ ክንረክብ ጽቡቕ ነገር እዩ ማለት እዩ። ቃለ ህይወት የስምዓልና ህይወት ሓብትና። ሕራይ ካልኦት? የስምዓልና ኣቦና። ሕራይ ካልኦት? ኣቦና ሙሉጌታ፣ እታ ጥቕሲ ክትሕግዙኒ ኣብታ ናይ መንፈስ ቅዱስ፣ ኣብታ ጎይታናን መድሓኒናን ኢየሱስ ክርስቶስ ቅዱስ ዮሃንስ ከጠምቖ ከሎስ ከም ርግቢት ቅዱስ መንፈስ ወሪዱ፣ እዚ እቲ ዝፈትዎ ወደይ እሞ ንዕኡ ስምዑ ዝብል። ቃለ ህይወት የስምዓልና። ወንጌል ማቴዎስ ምዕራፍ 3፣ ምዕራፍ 3 ጥምቀት ጎይታ የሱስ ኢሉ ካብ 13 ጀሚሩ፣ ብፍላይ ከዓ ኣብ ቁጽሪ 16 ማለት እዩ። የሱስ ምስ ተጠምቀ ብኡ ብኡ ካብ ማይ ወፀ፣ እንሆ ከዓ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ። እንሆ ድማ ብኡ ዝሰመርኩ ፍትው ወደይ እዩ እዚ ዝብል ድምፂ ካብ ሰማይ መፀ። ቃለ ህይወት የስምዓልና። መኣዛ ቅዱሳን ሓብትና። ኣሜን። እግዚኣብሔር ወልድ ብኣካለ ስጋ ካብ ስጋና ስጋ፣ ካብ ነብስና ነብሲ፣ ካብ ኣዴና ቅድስት ድንግል ማርያም ካብ ስጋኣ ስጋ፣ ካብ ነብሳ ነብሲ ወሲዱ ፍጹም ሰብ ኮይኑ ኣብ ትሕቲ ዮሃንስ ደኒኑ ክጥመቕ ከሎ እግዚኣብሔር መንፈስ ቅዱስ ከዓ ብኣምሳል ርግቢ ወሪዱ ኣብኡ ዓሊቡ ተቐሚጡ። እግዚኣብሔር ኣቦ ከዓ ካብ ድምፂ ካብ ሰማይ እቲ ዝፈትዎ ወደይ እዚ እሞ ንዕኡ ስምዕዎ። ወልደ እግዚኣብሔር ወልደ ኣብ ብመለኮቱ ወልደ ማርያም ብትስብእቱ ክልተ ልደት ብተዋህዶ ከበረ ትብሎ ቅድስቲ ቤተ ክርስቲያን እዚ ማለት እዩ። ቃለ ህይወት የስምዓልና። መኣዛ ቅዱሳን ሓብትና። ሕራይ ካልኦት? ኣቤ ሙሉጌታ። ኣቤት። ንዓይ ከዓ እታ ጥቕሲ ክትሕግዙኒ ኢኹም ኣብ ግብረ ሃዋርያት። እወ። ብስም ኣብን ወልድን መንፈስ ቅዱስን እናጠመቕኩም ደቂ መዛሙርተይ ግበርዎም። ብጣዕሚ ጽቡቕ፣ ብጣዕሚ ጽቡቕ። ማቴዎስ 28 እያ። ማቴዎስ 28 ቁጽሪ 19 20 ከተንብብያ ዶ ፍረወይኒ ሓብተይ? ሕራይ፣ መጽሓፍ የብለይን ምሳይ። ሕራይ፣ ካልኦት መጽሓፍ ሒዝኩም ዘለኹም? ማቴዎስ ክንደይ? 28። 28 ካብ 19 ክሳብ 20። ኣለ ሓነ ሒዘ ኣለኹ ኣቦና። ሕራይ፣ እሺ፣ ሕራይ ህይወት ሓብትና። ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጠመቅኩም ንዝኣዘዝኹም ኩሉ ክሕልዉ ከዓ እናመሃርኩም ደቂ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። እግዚኣብሔር ይመስገን። ኣሜን። ካብ ቅድሚ ዕርገቱ ጎይታናን መድሓኒናን የሱስ ክርስቶስ ብመለኮታዊ ስልጣኑ ዘመሓላልፎ ትምህርቲ፣ ትእዛዝ ወይ ሕጊ ዝሰርዖ ሕጊ እዩ ማለት እዩ። ኪዱ ንኩሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክገብሩ እንዳምሃርኩም ደቀ መዛሙርተይ ግበርዎም። ኣነ ኸዓ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ስለዚ ካብ ቃል ጎይታ መሰረት ብምግባር እያ ቅድስቲ ቤተ ክርስቲያን ኩሉ ኣገልግሎትና ብስም ኣብን ወልድን መንፈስ ቅዱስ ኢልና ክንጅምር ክንዓፁ ዝገበረት። ኣብ ቅዳሴና ከም ዝተኸታተልዎ ቅዳሴ ክጅምር ከሎ ኣቦታትና ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ፣ ኣሃዱ ውእቱ መንፈስ ቅዱስ ዓው ብዝበለት ካህን ቅዳሴ ዝመርሕ ክብል ከሎ ንኣምን ብኣብ ወንኣምን በወልድ ኢልና ከዓ ንጅምር። ብኣማን ኣብ ቅዱስ፣ ብኣማን ወልድ ቅዱስ፣ ብኣማን ውእቱ መንፈስ ቅዱስ። ቅዳሴና ከምኡ ኢሉ ዝጅምር ማለት እዩ። እዚ ትምህርቲ እዚ ከዓ ባዕሉ ጎይታናን መድሓኒናን የሱስ ክርስቶስ ዝሰርዖ ስርዓት እዩ ማለት እዩ። ሓራይ ካልእ ካልኦት? ብመርጌታ ኣነ ኣለኹ። ሓራይ፣ ሓራይ ሳሙኤል ሓውና። 2 ቆሮንቶስ 13:14። 2 ቆሮንቶስ ምዕራፍ 13:14 ኣንብባ እስኪ ሳሚ ሓውና። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልኻትኩም ይኹን፣ ኣሜን። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕራይ እዚኣ ኸዓ ዲያቆናት፣ ቀዳማይ ዲያቆን ገባሬ ሰናያት ምስ ኣንበበ ኩሉ ግዜ ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ከም ዝወረደ ሕጂ እውን ኣብ ልዕለይን ኣብ ልዕቲ ዲያቆን ዘንበበ ሓውና ሳሙኤል ዘንበበልና 2 ቆሮንቶስ ምዕራፍ 13፣ ጸጋ እግዚኣብሔር ኣቦን በረኸት ናይ ኣብ፣ ጸጋ ናይ ወልዲ፣ ፍቕሪ ናይ መንፈስ ቅዱስ ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕሊ ኩልና ዕጽፍን ድርብን ኮይኑ ይረድ እዩ። ሕራይ ካልኦት? ሕራይ፣ ኣገዳሲ ዝኾነ ጥቕስታት እዩ። ምኽንያቱ ንምንታይ ኢና መጽሓፍ ቅዱስ ንምሃር ዘለና? ክንፈልጥ። ንምንታይ ኢና ንፈልጥ ዘለና? ፈሊጥና ኣብ ሓቂ ደው ክንብል፣ ክንነብረሉን ክንምህረሉን ክንድሕነሉን ከነድሕነሉን ንዝድሕኑ ከዓ ክንረድኦም ማለት እዩ። ስለዚ መሰረተ እምነትና ስለ ዝኾነ ኣብ መጽሓፍ ቅዱስ ኣበይ ይርከብ ዝበስመ ኣም ዝብልዎ እንተልና እንድዒ ኣብ መጽሓፈ ጸሎት ረኺበያ ነይረ እምበር ኣብ መጽሓፍ ቅዱስ ኣይረኸብክዋን ከይንብል ምእንቲ ኣብ ወንጌል ዮሃንስ ምዕራፍ 14 ቁጽሪ 36፣ ወንጌል ዮሃንስ ምዕራፍ 14 ቁጽሪ 26 መጽሓፍ ዝሓዘ ዝኸንብበልና ዝኽእል። መጽሓፍ ዝሓዝኩም እንተለኹም? ሶሪ። ሕራይ። መኣዛ ኢለ ነይረ እሞ ካልኣይቲ ሓፍተይ ከዓ ቀጽሊ። ደሓን ቀጽሊ፣ እታ እተስዕብ ክህባ። ቀጽሊ መኣዛ ቅዱሳን። ወንጌል ዮሃንስ ክንደይ? 14:26። ሕራይ። እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ዝነገርኩኹም ዘበለ እውን ከዘክረኩም እዩ። እግዚኣብሔር ይመስገን። ኣሜን። መን እዩ ዝዛረብ? መን እዩ ዝዛረብ ዘሎ? መን እዩ ዝገልጽ ዘሎ? መን እዩ ዝምህር ዘሎ? እግዚኣብሔር ወልድ። ያ። እግዚኣብሔር ወልድ እንታይ ይብል ኣሎ? እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ዝነገርኩኹም ዘበለ እውን ከዘክረኩም እዩ። ሕጂ እንታይ ኢና ንርኢና? ኣብን ወልድን መንፈስ ቅዱስን ኣብ መጽሓፍ ቅዱስና ብኸመይ ተጠቒሶም ኣለዉ ኢና ንርኢ ማለት እዩ። ኣብ 14:16 ወንጌል ዮሃንስ ምስ መኣዛ ቅዱሳን ተደሪብክ ዝነበርካ ሓብትና ዮሃንስ 14:16። እሺ፣ ኣቦና የቐንየለይ ረዘነቲ። ሕራይ፣ ሕራይ፣ እሺ። 14፣ ምዕራፍ 10። ምዕራፍ 14 ቁጽሪ 16። እሺ። ኣነ ኸኣ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። እግዚኣብሔር ይመስገን። ኣነ ኸዓ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር መጸናንዒ መንፈስ ክህበኩም እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ነቦ ብዘይ ኣብ ዝፈልጦ የለን፣ ንኣብ እውን ወድን ወዲ ክገልጸሉ ዝፈተወን እምበር ዋላ ሓደ ክፈልጦ ዝኽእል የለን። እቲ ምስጢረ ስላሴ ኣዕሚቋን ኣስፊሓን ትምህረና ቅድስቲ ቤተ ክርስቲያን ካብዚ ቃል ጎይታን ቃል ነቢያትን ቃል ሃዋርያትን ኣተሓሒዛ እያ። ስለዚ ኸዓ ነኣምን በኣብ ወነኣምን በወልድ ወነኣምን በመንፈስ ቅዱስ። ሕራይ መምህር ሳራ ኢድክን ሓፍ ኣቢልክና ኣለኽን? መምህር ሳራ። ኦኬ፣ ኣቦይ መርጌታ፣ እወ፣ ሮሜ 8 ቁፅሪ 9 ጀሚርካ። ሕራይ፣ እስኪ ኣንብባኣ፣ ኣንብባኣ መምህር። ንስኻትኩም ግና መንፈስ ኣምላኽ ሃዲሩኩም እንተልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተኣልዩ ግና እቲ ስጋ ብሰሪ ሓጢኣት ሞት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። እወ፣ ቀጽላ፣ ቀጽላ፣ ጽቡቕ። እቲ ንኢየሱስ ካብ ሞታት ዘተንስአ መንፈስ ኣባኻትኩም ሃዲሩ እንተኣልዩ ግና እቲ ንክርስቶስ የሱስ ካብ ሞታት ዘተንስኦ ንሱ ነቲ መዋቲ ስጋኹምን በቲ ኣባኻትኩም ሃዲሩ ዘሎ መንፈስ ገይሩ ህያው ክገብሮ እዩ። እግዚኣብሔር ይመስገን። ጥልቂ ዝኾነ ምስጢር ቃል እግዚኣብሔር ኣብ ነዊሕ ኣብ ሰለስተ ጥቕስታት ኣተሓሒዙ ብዛዕባ ኣብን ወልድን መንፈስ ቅዱስን ገሊጹ ዘሎ። ንስኻትኩም ግና መንፈስ ኣምላኽ ሓዲርኩም እንተልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተልዩ እቲ ስጋ ብሰሪ ሓጢኣት ሞት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። እቲ ንኢየሱስ ካብ ሙታን ዘተንስኦ መንፈስ ኣባኻትኩም ሓዲሩ እንተልዩ ንክርስቶስ ኢየሱስ ካብ ሙታን ዘተንስኦ ንሱ ድማ ነቲ ስጋኹምን ካብቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ መምህር ተኽለማርያም። ሕራይ ኣቦና፣ ኣብ ኤፌሶን 4 ካብ ፍቕዲ 4 ስጋዕ 8 ደላ ምስዚ ንምሃሮ ዘለና ከዓ ትኸይድ ኮይና ይስምዓኒ። ኤፌሶን 4፣ ኤፌሶን 4 ቁፅሪ 4 ስጋዕ 8። ሕራይ ኣንብባ። ከምቲ ብሓንቲ ተስፋ ጽዋዓኹም እተጸዋዕኩም ድማ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ። ንህይወት፣ ቃለ ህይወት የስማዓልና። ኣሜን፣ ኣሜን። እግዚኣብሔር ይመስገን። እቲ ሓደ ኣምላኽ ንብሎ፣ ሓንቲ ጥምቀት፣ ሓንቲ እምነት፣ ሓደ ጎይታ ኢሉ ጥምር ኣቢሉ ኣምፂኡ ቃለ ህይወት የስማዓልና። ሕራይ ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ኣገልግሎት ብዝተፈላለየ ኣብ ዘዘለኹም ኣቦና፣ ሓንቲ ጥቕሲ ዶ ክህብ መባዝሕቲ? ሕራይ ኣቦና፣ እግዚኣብሔር ይደግፍኩም። መባዝሕቲ ጥራይ ዘይኮነ ኣብ ዓቢ ምስጢር እምበር ኣቦና። ሕራይ፣ ወንጌል ማቴዎስ ምዕራፍ 10 ቁፅሪ 19ን ቁፅሪ 20ን ኣሕሊፎም ክህቡኹም ከለዉ እንታይ ከም እትዛረቡ በታ ግዜ እቲኣ ክወሃበኩም እዩ እሞ ከመይ ወይስ እንታይ ከም እትብሉ ኣይትጨነቑ። መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ። እግዚኣብሔር ይደግፍኩም ኣቦና። ብጣዕሚ ብጣዕሚ ጽቡቕ። ኣቦኹም ኢሉ ብዛዕባ ኣቦ በዓል ጎይታ የሱስ ክርስቶስ ዝዛረብ ዘሎ መንፈስ ኣቦኹም ቃለ ህይወት የስማዓልና። ኣነ ንኹሎም መኻራኽርትኹምን መማጉትኹምን ክቃወምዎ ዘይክእሉ ኣፍን ጥበብን ክህበኩም እየ እሞ እንታይ ክንዛረብ ኢና ኢልኩም ኣይትጨነቑ ኢሉ ዝሃበና እቲ ህያው ተስፋ እዩ። እግዚኣብሔር ይደግፍኩም ኣቦና፣ ዘመን ኣገልግሎትኩም ይባርኽ። ሕራይ ሎሚ ምናልባት ድሕር ኢልና ዝኣተና እንተ ደኣ ሃሊና መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 7 ኢና ዘለና። ሰለስተ ኣርእስቲ ኣለዎ። ቀዳማይ ካብ 1 ክሳብ 6 ካብ ሕጊ ኦሪት ሓራ ምዃን፣ ካብ ሕጊ ኦሪት ሓራ ምዃን ኣንቢብናዮ ተነቢብልና፣ መምህር እውን ጽቡቕ ገይሮም ተርጊሞምልና። እንታይ እዩ ዝብል ዘሎ ሃዋርያ ጳውሎስ ካብ ሕጊ ኦሪት ሓራ ምዃን ክብል ከሎ? ካልኣይ ካብ 7 ክሳብ 13 ሕግን ሓጢኣትን፣ ሕግን ሓጢኣትን ብኸመይ ይወሃሃዱ፣ ሕግን ሓጢኣትን ብኸመይ ይጻረሩ? ካብ 14 ክሳብ 15 ኣብ ውሽጢ ህይወት ሰብ ዘሎ ቃልሲ ኢሉ ማለት። እዚ ሕጂ ብህይወት ስጋ ብስጋ ዘለና ስጋ ኣሎ፣ ውሽጢ ስጋ ሒዝና ኣለና፣ ኣብቲ ስጋና ከዓ መንፈስ ኣሎ። እዚኦም ክልተ እዚኦም ኣብ ውሽጦም እንታይ ኣሎ? ቃልሲ ኣለዎም ኢሉ። ሕጂ ብኸመይ እዮም ኣብ ቃልሲ ዝኣትዉ? ብኸመይ እዩ ስጋ ዝስዕር? ብኸመይ እዩ መንፈስ ዝስዕር? ብኸመይ ጌርና ኢና ንክልቲኡ ኣወሃሂድና ከም ፈቓድ ኣምላኽ ክንነብር ንኽእል? ኣስፋሕ ኣቢሎም መምህር ገሊጾምልና እዮም። ሕጂ ብቲ ዘለና ከዓ ካብዚ ምዕራፍ እዚ፣ ካብዚ ርእስታት እዚ እንታይ ኢና ተማሂርና? ንኣብነት ሃዋርያ ቅዱስ ጳውሎስ ኣነ ነቲ ዝደልዮ ዘይኮንኩስ ነቲ ዝጸልዮ ዝገብር፣ በቲ ቀሊል ነገር ኩላህና ክርዳእና ምእንቲ ክንጽሊ እንዳደለና ከለና፣ ሎሚ ከይጸልኹ ኣይድቅስን እየ እንዳበልና ከለና፣ ድኻም ስጋ ሒዝና ኣብ መንጎ ጸሎትና ከይወዳእና ቀጨም ኢልና ንድቅሰሉ ግዜ ርሑቕ ብዙሕ ውሑድ ኣይኮነን ማለት እዩ። ስለዚ ኣነ ክጽሊ ደሊ ኣለኹ፣ ግን ኣብ መንጎ ጸሎት ተገዲደስ ጸሎተይ ከይወዳእኹ ደቂሰ። እዚ ሕጂ እቲ ኣብ ውሽጢ ህይወት ሰብ ዘሎ ቃልሲ ዝብሎ ዘሎ እሞ ካብዚ ናይ ሎማዓንቲ እዝን እዝን ተማሂረ፣ ካብዚ ናይ ሎማዓንቲ እዝን እዝን ኣይተረዳእንን ንብሎ ነገር ተደኣ ሃልዩ ብክልቲኡ መዳይ ዕድልቲ ግዜ ናይ ጉባኤ እሞ ንጉባኤ ኣረክቦ ኣለኹ። ኣቦና ምርጌታ ንእሽተይ ዶ ካብዛ ሓውና መምህር ተኽሉ? ሕራይ፣ ሕራይ መኣዛ ቅዱሳን። ሕራይ፣ ክብሪ ንኣምላኽ ይኹን። እወ፣ ኣብ ውሽጥና ክልተ ኣሎ፣ ንሕና ድኹማት ስለ ዝኾንና ማለት እዩ። ብሓቂ እዩ፣ ከምኡ ትኸውን ኢኻ ማለት እዩ። ግን ከምኡ ክትከውን ከለኻ ግን፣ እቲ ምስ ክርስቶስ ዘሎን ዘየለን ኢልና ዓንተ ወይ እሞ ምስ ክርስቶስ ዘየለ ሰብ ነቲ ክገብሮ ዝደሊ እውን ብፍርሓት እግዚኣብሔር ስለ ዘይገብሮ፣ መመሊሱ እዩ ዝደግሞ። ፍርሓት እግዚኣብሔር እንተለካ ግን ኩሉ ግዜ ሓጢኣተኛታት ኢና፣ እንተኾነ ግን እንዳተሓፀብና ኢና ንኸይድ። ኩሉ ግዜ ካብቲ ዝነበረና እንዳጉደልና፣ እንዳጉደልና ንኸደሉ ናብ እቲ ፅቡቕ መንፈሳዊ ህይወት ዝኾነ ጉዕዞ ኢኻ ትጓዓዝ ማለት እዩ፣ እንተ ደኣ ምስ ክርስቶስ ኣለኻ። እንተዘየለኻ ግን ነቲ ትደልዮን ዘይትደልዮን ሓጢኣት ምዃኑ ስለ ዘይትፈልጦ ኢልካ ኢኻ ትገብሮ። ስለዚ እቲ ዝቃለሰና ከዓ ኣብ መንጎ ጸሎት ድዩ፣ ኣብ መንጎ ዝኾነ ነገር ክንገብር ከለና ወይ ክንጽሊ ክንድቅስ እንተ ደኣ ኮይንና፣ እዚ ግን ሎሚ እንተ ደኣ ከምኡ ኮይነ ጽባሕ ግን ክደግማ ከም ዘይብለይ ማለት እዩ። ትማሊ ከምዚኣ ገይሩ ሰይጣን ኣኳሊፍኒ፣ ግን ሎም መዓልቲ ግን ክጻረሮ ኣለኒ እንዳበልካ ትኸይድ ማለት እዩ። ስለዚ ብኡ ከዓ እቲ ዕቤትካ እንዳጸበቐ ይኸይድ እሞ እቲ ፈታኒ እውን ኣብ መንጎ ዝብርቕርቕ ዝበለ ህይወት ህልወካ ከም ዘይህሉ እንዳቐጸልካ ትኸይድ ኮይኑ ዝስምዓኒ ማለት እዩ። ኩሉ ግዜ ከምኡ ክንከውን ከለና ሲ ድሓር ግን ቀልጢፉ ክሊክ ክገብር ከም ዘለዎ ሓንጎልና፣ ኦ፣ ኣበይ ኣለኹ? ኣብ መንጎ ጸሎትን ኣብ መንጎ ቤተክርስትያንን ኣብ ካልእ ሃለውለው ትኸደሉ ሰዓታት ኣለዉ ብብዝሒ። ግን ሓደ ሓደ ግዜ ከዓ ኣቲኻ ስካዕ ትውድእ ከዓ ብመንፈስ ተደሪኽካ ከዓ፣ ጽቡቕ መንፈስ ሒዝካ ተብለሉ ኣለዉ ሰዓታት እሞ፣ ከምኡ ክመፀና ከሎስ ራይት ኣወይ ክሊክ ክገብር ሓንጎልና፣ ካብ መን ምዃኑ። ስለዚ ትኽስ ክትብል ከለኻ ዲኻ ካልእ ሓሳባት ናይ ገዛኻ ድዩ ናይ ካልእ ጉዳያት ክመፀካ ከሎ፣ ቀልጢፍካ ከዓ ከም ብንን ኢልካ ከም ትበራበር ክትገብሮ ንነፍስኻ፣ እንዳተቓለስና ክንከይድ ክቕልስ ኣሎ እንድዩ። ንሕና ከዓ ክንቃለሶ ከም ዘለና ኩሉ ግዜ ኮንቲኑ ኣብ 24 ሰዓት ክትድቅስ ከለኻ፣ ክትስእ ከለኻ፣ ኣብ ቤተክርስትያን ትርከበሉ ሰዓትን ኣብ ባይብል ስታዲ ትርከበሉ ሰዓትን ኣብ ዝኾነ ሚድያታት እቲ ምስ ክርስቶስ ዝፈልየካ ዘበለ ነገር፣ ቀልጢፍካ ክትነቕሓሉ ከም ዘለካ ተረዲኣትኒ። ቃል ህይወት የስምዓልና። ብድጋሚ መምህር ተኽሉ ሓውና ከምኡውን ኣቦና መርጌታ ኩልኹም እግዚኣብሔር ይመስገን። ኣሜን፣ ኣሜን። ቃለ ህይወት የስምዓልና። ካብ ተመክሮ እንዳገበርና ነቲ ትማሊ ዝዓንቀፈና ሎሚ ነቲ ዝዓንቀፈና ነገር እንዳለዓልና ካብቲ ናይ ትማሊ ጌጋ እንዳተምሃርና ካብ መዓልቲ ናብ መዓልቲ እንዳዓበና ንኸይድ ብጣዕሚ ጽቡቕ። ሕራይ ህይወት ሓፍትና ኢድካ ሓፍ ኣቢልክ ኣለኺ? እወኒ፣ ብጣዕሚ ከመስግኖ ደሊ መምህር ተኽሉ። ኣንቢበያ ግን ሞር ኣብርሂሉና ብጣዕሚ ዲቴይል ገይሩ፣ ኣምላኽ ተመስገነ ይኹን። ሕጂ ኣብታ ቀዳመይቲ ናይ ሕጊ ኦሪት ዘላትኒ ዘስተንተንኳሲ ሕጊ እያ። ናይ ኣምላኽ ኩሉ ብክልተ ዓይነት ሕጊ ኣለና ማለት እዩ። ከም ሰብ መጠን እቲ ዝብለና ዘሎ ሲ በቲ ሕጊ ተቐይድና ኢና ክንከይድ ዘለና ሰብ ክንበሃል ከለና፣ ካብኡስ ኣይንወፅን ኢና። ግን ሕጂ ንዓይ ኮይኑ ከስተንትኖ ከለኹ፣ ናይ መንፈሳዊ ሕጊ ኣሎ፣ ናይ ዓለማዊ ሕጊ ኣሎ ኮይኑ ተረዲእኒ። ሕጂ እቲ ናይ መንፈሳዊ ኩሉ ግዜ በቲ ናቱ ከምቲ ዝበሎ we born again ብጥምቀት ምስ ኣምላኽ ሓደ ስለ ዝኾንና በቲ ናቱ ተጠሚርና ክንከይድ ከለና እቲ ዝዓበየ፣ ዋላ ሓንቲ ክልክሎ ዘይክእል እቲ ናይ ሕጊ ናበይ ይወስደካ? ናብ ፍቕሪ፣ ናብ ሓጎስ፣ ናብ ዕርቂ፣ ናብ ዓቕሊ፣ ናብ ለውሃት፣ እምነት፣ ፅንዓት፣ ይኣኽለኒ ምባል፣ እዚ ኩሉ ይምህረካ ማለት እዩ። እቲ ሕጊ ሰጥ ኢልካ እንድሕር ምስ ናይ ኣምላኽ ከይድካ። ኣብዚ ናይ ዓለማዊ ግን ሕጊ ዘይብሉ ከ ኣሎ። እቲ ከምዚ ሕጂ ብናህና ኩሉ ግዜ በቲ ናትካ ክትዛረብ እንዲ ፅቡቅ ቅዋም ስለ ዘየለ ህዝብና ኣበይ ኣሎ ሕጂ? ኣብ ክንደይ መከራን ኣብ ክንደይ ጭንቀትን ኣብ ክንደይ ሕርቃንን ኣብ ክንደይ ሞትን እዩ ዘሎ። እሞ እቲ ሕጊ እውን ብኣምላኽ ከም ተጀመረ ኢለ የስተንትኖ። እሞ ብኸምኣ ይሪኣ፣ ከምቲ ዝበለና መምህር ተኽሉ ከዓ፣ ኣብቲ ናይ ቅድሚ ሕጂ ከዓ ተማሃርናዮ ኣብታ ሮሜ 6:13ን 14፣ ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም ሞይቶም ዝተንስኡ ንርእስኹም ንኣምላኽ ውፊ እምበር ንኣካላትኩም ኣፅዋር ዓመፅ ንሓጢኣት ኣይትግበርዎ። ንኣካላትኩም ሲ ኣፅዋር ፅድቂ ንኣምላኽ ደኣ ግበርዎ። እቲ ናቱ ሕጊ ሲ ኣብቲ ናህና እቲ ኣፅዋርናስ ኩሉ ግዜ ሲ ንፅድቂ፣ ናይ ኣምላኽ ፅድቂ ክንሰርሓሉ ክንፍትን ከም ዘለና እያ ትምህረኒ ዘላ እዛ ሓንቲ እንተዘይተጋግየ። ምስኣ ከዓ ኣብ ሳልሰይቲ ሕቶ ኣላትኒ። እታ ሳልሰይቲ፣ እታ ካልኣይትን ሳልሰይትን ናይ ሰብኣይን ሰበይትን እያ ትብል ዘላ። ሕጂ ከምቲ መምህር ተኽሉ ዝመሃረና ካብ መጀመርታ፣ ሰብኣይ ሰበይቲ ክምርዓው ከለዉ ኣዲኦምን ኣቦኦምን ገዲፎም ሓደ ኾኑ። እቲ ናቶም ሓደ ስጋ ከዓ ይኾኑ ይብለና ኣምላኽ። እቲ ከም ታሽሙ እቲ ሕጂ ኣብ ሰብኣይን ሰበይትን እቲ ሕጊ ናይ ቃል ኪዳን ፅኑዕ ዝኾነ ሕጊ ኣሎ እዩ ዝብለና ዘሎ። ሕጂ ሓንቲ ከም ሕቶ ከቕርባ ዝደሊ ዘለኹ ሲ ተረዲኡኒ ኣሎ፣ መምህር ብደንቢ ገይሩ ገሊፁልና ኣሎ። ግን ከንብባ ከለኹ ኣነ ስለ ዘብልኳ እታ ሳልሰይቲ ሲ፣ እምበኣርሲ ሰብኣይ ብህይወቱ ከሎስ ንኻልእ ሰብኣይ እንተኾነ ዘማዊት እያ እትበሃል። ሰብኣይ እንተሞተ ግን ካብቲ ሕጊ ሓራ ወፂኣ እያ እሞ ንኻልእ ሰብኣይ እንተኾነት ኣይዘማዊትን እያ። ሕጂ መምህር ብደንቢ ገይሩ ገሊፁልና እዩ። እታ ቃል ኪዳን ንክልቲኦም ሓንቲ እያ። The only way ትፈላለዮም ሞት እያ። እንድሕር ንሱ መይቱ ወይ እሳ ተመይታ። እንድሕር ዘይመይታ ኸ፣ እንድሕር ዘይመይቱ ኸ? ሕጂ ሲ እንድሕር ዘይመይቱ ሲ ከም ሕጂ ብዝናህና፣ ኣነ በዝናህና ዘለናዮ ናብራ እየ ከላግቦ ዝደሊ። እንድሕር ዝጭኩን ኮይኑ ኸ፣ ዝቕጥቅጥ ተኮይኑ ኸ፣ ዘብል ተኮይኑ ኸ፣ ስቕ ኢላ ክትነብር ድዩ ዘለዋስ? ከመይ ኣዚኣ ቁርተይ ከተብርሁልና። ስለምንታይስ ከንብብ ከለኹ ኣብ ማቴዎስ 5 ከዓ እንታይ ትብል ሲ? ኣነ ግና ብዘይ ምኽንያት ዝሙት ንሰብኣይ ዝፈትሓ ዘበለ ኩሉ ዘማዊት ገበራ። ብዘይ ምኽንያት። ኣብዚኣ ከዓ እንታይ ትብል ኣላስ? ብዘይ ምኽንያት እንድሕር ፈትሕዋስ ስቲል ዘማዊት ትኸውን ኣላ። እዚኣስ ቁርብተይ ምናልባት ኣነ ክትበርሃለይ ይደሊ ኣለኹ። እዚኣ ኣቦና ተኽኢልኩም። እግዚኣብሔር ዘበን ኣገልግሎት ይባርኽ ህይወት ሓብትና። እንታይ እያ ትብል ዘላ እታ ኣርእስትና? ካብ ሕጊ ኦሪት ሓራ ምዃን። እቲ ሕጊ ኦሪት ክርስቶስ ክመጽእ እዩ፣ መድሓኒ ክመጽእ እዩ፣ ተበጃዊ ክመጽእ እዩ እንዳበሉ እዮም ነቢያት ዝንበዩ ነይሮም ማለት። ንሱ ምስ መጸ ኸዓ ድሕነት ሰሪዑ፣ ጥምቀት ሰሪዑ፣ ንኹሉ ነገር ሰሪዑ ማለት እዩ። ክርስቶስ ምስ መጸ ንክርስቶስ ገዲፍካ ንሕጊ ኦሪት ጥራይ ኢና ንኽተል እንተ ደኣ ኢልና ግን ንድሕሪት ንምለስ ኣለና። ካብዚ ሕጊ እዚ እዩ ክንፍታሕ ዝደሊ ዘሎ። ንክርስቶስ ከም መድሓኒ ክቕበልዎ እዩ ዝምህር ዘሎ ሃዋርያ ቅዱስ ጳውሎስ ማለት እዩ። ስለዚ እንታይ እዮም ዝብሉ ነይሮም ንሳቶም? ኣብ ወንጌል ዮሃንስ ምዕራፍ 9 ቁፅሪ 29 ንሕናስ ኣምላኽ ንሙሴ ከም ተዛረቦ ንፈልጥ ኢና፣ እዚ ግና ካበይ ምዃኑ ኣይንፈልጥን ኢና። ንሕና ደቀ መዛሙርቲ ሙሴ ኢና፣ ንስኻ ግን ተደሊኻ ወደ መዝሙር ኢየሱስ ኩን ኢሎም ነቲ ብዕውሪ ዝተወልደ ክብልዎ ከለዉ ተረዲእኒ ኣሎ። እቲ ሕቶኺ ብዛዕባ ቃል ኪዳን እዩ። እቲ ቀንዲ ኣርእስትና ናይዚ ምሸት እዚ ከም ኣብነት እዩ ምፅእዎ ሃዋርያ ቅዱስ ጳውሎስ። ሰብኣይን ሰበይትን ብሕጊ ክሳብ ሰብ ቃል ኪዳን ስለ ዝኾኑ፣ ሰብኣይ ካብ በዓልቲ ቃል ኪዳኑ ወፃኢ፣ በዓልቲ ቃል ኪዳን ሰበይቲ እውን ካብ ቃል ኪዳና ወፃኢ ካልእ ጾታዊ ርክብ ክፍጽሙ ኣይግባእን እዩ። እንድሕር ሰብኣያ መይቱ ግን ከም ፍቓድ እግዚኣብሔር፣ ከም ፍቓድ ቤተ ክርስቲያን ብሕጊ ክትምርዖ ትኽእል እያ፣ ፍታሕ ኣሎ። ስለዚ ኢሉ ንስኹም ከዓኒ፣ እሱ ከዓ ካብ ሕጊ ኦሪት ሜትኩም ናብ ካልእ ሰብኣይ ማለት ናብ ክርስቶስ ህያዋን ኮንኩም ኢኹም ኢሉ ኣብ ክርስቶስ ንኽንነብር። ካብቲ ሕጊ ኦሪት ዝነበረ፣ ንኣብነት ኣብ ሕጊ ኦሪት መሰል ውልድነት ግዝረት እዩ ነይሩ ማለት እዩ። እንድሕር ንጥምቀት ዘይተቐቢልና፣ ንሕና ብሕጊ ኦሪት ኣብርሃም ኣቦና ተገዚሩ እዩ፣ ብምግዛር ከዓ ውሉድ ኣምላኽ ክኾኑ ነይሮም እዮም። ስለዚ ንሕና ግዝረት ኣይንገድፍን ኢና፣ ጥምቀት ኣይንቕበልን ኢና እንተ ደኣ ኢልና፣ ገና ኣብቲ ኣረጊት ሕጊ፣ ኣብቲ ዝሞተ ሕጊ ኣለና ማለት እዩ። ምስቲ ህያው ህያዋን ክንከውን ምእንቲ እዩ። እታ ዝበልክያ ግን እናጨፍጨፋ ወይ እናጎዳኣ፣ እቲ መምርሒ ንርእስኻ ትጸልኦ ንኻልኦት ሰባት ኣይትግበሮ እዩ። ኣቱም ሰብኡት ነንስትኹም ከም ነብስኹም ጌርኩም ኣፍቅርወን፣ ከምቲ ክርስቶስ ዘፍቀረኩም ኣፍቅርወን። ሓደ እኳ ንስግኡ ይከናኸን የፍቅር እምበር ንስግኡ ዝጸልእ የለን ኢሉ። እቲ ሕጊ ክርስትና ሰብኣይ ኣብ ላዕሊ ንበዓልቲ ቤቱ ብፍቓድ እግዚኣብሔር ክጥምታ፣ ብፍቓድ እግዚኣብሔር ክሓልየላ፣ ብፍቓድ እግዚኣብሔር ከገልግላን ክእዘዛን፣ ሰበይቲ እውን ብፍቓድ እግዚኣብሔር ክትእዘዞን ከተገልግሎን፣ እዚ እዩ እቲ ክርስቶስ ዝመሃረና ሕጊ ማለት እዩ። ኣብዛ ርእስቲ እዚኣ ግን ንኣብነት እዩ ተጠቕሰሉ እምበር ኣብዚ ከመይ ጌርና ካብ ሕጊ ኦሪት ሓራ ኮይናስ ኣብ ሕጊ ወንጌል መጺና ንሕጊ ኦሪት ከዓ ብሕጊ ወንጌል ክንቅበሎ ማለት እዩ። ጎይታና የሱስ ክርስቶስ ንኦሪትን ነቢያትን ክስዕሮም ኣይመጻኹን ኢሉ እዩ። ኣብ ሓዲስ ኪዳን ግን ንወንጌል ነጺግና ንኦሪት ክንቅበል ዘይኮነስ ንኦሪት ብሕጊ ወንጌል ንቕበሎ ማለት እዩ። በሪሃ ክትከውን ተስፋ ገብር፣ ህይወት ሓብትና። ሽቦና በሪሃ ግን እታ ክስታይ ከኒ ብዘይ ምኽንያት፣ እታ ብዘይ ምኽንያት ኣብ ናይ ማቴዎስ ካሲ ብዘይ ምኽንያት ዝሙት የብላ ደኣ፣ ብዘይ ምኽንያት ተፈቲሕዋስ ዋይ ዝሙት ትፅዋዕ። ዋላ ስቲል እዚኣ እውን ናይ ኤግዛምፕል እያ መፅያ ማለት እዩ። ኖ፣ ፍትሕ ኣይግባእን እዩ ብምኽንያት ዝሙት እንተዘይኮይኑ። እንድሕር በዓል ቤት እንድሕር ኣብ ልዕሊ በዓል ቤቱ ዝሙት ፈጺሙ፣ እንድሕር በዓልቲ ቤቱ ምሕረት እንድሕር ዘይገራትሉ ብሕጊ ክትፈትሖ ትኽእል እያ። ከምኡውን ሰበይቲ ኣብ ልዕሊ ቃል ኪዳና እንድሕር ዝሙት ፈጺማ ምሕረት እንተዘይገይርላ ብሕጊ እግዚኣብሔር ክትፈትሖ ትኽእል እያ። ሕጂ ብዘይ ምኽንያት ዝሙት ካልእ ፍትሕ ከም ዘይግባእ ኢሉ ገሊጹ ማለት እዩ። ደኸመ፣ ሓመመ፣ ጸመመ፣ ሓሰመ ኢልካ ብኻልእ ምኽንያት ክፍታሕ ከም ዘይክእል፣ ብምኽንያት ዝሙት ግን፣ ብምኽንያት ዝሙት እንተዘይኮይኑ ኢሉ ኣቐሚጥዎ ማለት እዩ። እሺ፣ ታንክ ዩ ኣቦና፣ ቃለ ህይወት ተስማዓልና። ኣሜን፣ ኣሜን። ሕራይ መምህር ሳራ። እሺ ኣቦና፣ እዛ ኣብ ቁፅሪ 23 ዘላ ጥቕሲ ሲ ኣፀቢዐ ኣይተረዳእትንን። ግናኸ ኣብ ኣካላተይ ምስ ሕጊ መንፈስ ዝዋጋእ፣ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ ዝማርኸኒ ካልእ ሕጊ እርኢ ኣለኹ። ኣፀቢቕኩም ተተብርሁልናስ ደስ ምበለኒ። ጽቡቕ፣ ቃለ ህይወት የስማዓልና መምህር ሳራ። ኣብ ዝሓለፈ ግዜና እንታይ ኣብታ ኣካላትኩምሲ መሳርሒ ንጽድቂ ክኸውን ንኣምላኽ ኣወፍይዎ፣ ኣካላትኩምሲ መሳርሒ ሓጢኣት ክኸውን ንሰይጣን ኣይትሃብዎ ኢሉ ኣብ ምንታይ ርኢና ነርና? እቲ ዓሳ ባዕሉ ስጋ ክበልዕ ኢሉ ወይ ባኒ ክበልዕ ኢሉ ነታ ሁክ፣ ነታ ዓንቃሪባ ኣብ ኣፉ እንተዘየእትይዋ፣ ዝኾነ መርከበኛ ወይ ባሕረኛ ብሓይሊ ኣብ ኣፍ ዓሳ ከእትዋ ኣይክእልን እዩ፣ ነታ መቕሎብ ማለት እዩ። ሕጂ ሰይጣን ከዓ ሓሳብ የቕርብ። ነቲ ሓሳቡ እንተቕሪብናሉ ብኣካል መጽእ። እቲ ሓጢኣት ከመይ ገይሩ ከም ዝመጽእ። ስለዚ ግና ኸ ኣብ ኣካላተይ ምስ ሕጊ መንፈስ ዝዋጋእ፣ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ እውን ዝመርሓኒ ካልእ ሕጊ ርኢ ኣለኹ ኢሉ። ክልቲኦም መጻረርቲ እዮም ኢሉ። ምኽንያቱ ጎይታ የሱስ ክርስቶስ እውን እንታይ ኢሉ? ደቂሶም ዝጸንሕዎ ስጋ ድኹም እዩ፣ መንፈስ ግና ዝተዳለወ እዩ። ስለዚ ኣብ ፈተና ከይተኣትውስ ንቑሑን ጸልዩን። ስጋ ክበልዕ ይደሊ፣ ስጋ ክሰቲ ይደሊ፣ ስጋ ክጻወት ይደሊ፣ ስጋ ክሕጎስ ይደሊ፣ መንፈስ ከዓ ክጽሊ ይደሊ፣ ክጸውም ይደሊ፣ ምስ ኣምላኽ ክህሉ ይደሊ ማለት እዩ። ሕጂ ክልቲኦም መጻረርቲ እዮም። እዚኦም ክንክሕዶም ዘይብልና እዩ ማለት እዩ። ብመንፈስ ኣምላኽ ብቓል እግዚኣብሔር መሰረት ግን ንስጋና እቲ ዝግብኦ እናሃብና፣ ስጋና እውን ክበልዕ ኣለዎ፣ ክሰቲ ኣለዎ፣ ክዕርፍ ኣለዎ፣ ክሕጎስ ኣለዎ፣ ሙሉእ ጥዕና ክህሉ ኣለዎ። ካብኡ ወፂኡ ናብ ሓጢኣትን ናብ ዓመፅን ግን ክኸይድ የብሉን። ንስጋና ዝግብኦ ክንቦ፣ ንነብስና ከዓ ዝግባኣ ክንባ፣ ንስጋ ናይ ነብሲ፣ ንነብሲ ናይ ሰማይ ንሰማይ፣ ናይ ምድሪ ንምድሪ፣ ናይ ቄሳር ንቄሳር፣ ናይ እግዚኣብሔር ንእግዚኣብሔር እዩ። ስለዚ እዚ ሕጊ እዚ ዝውግእ እዚ መኣስ እዩ ዝመጽእ? ናብቲ ሕጊ መንፈስ ከይኣተና ጠጠው ምስ እንብል ወይ ኣካላትና ነቲ ካልእ ነገር ምስ እነወፍዮ ማለት እዩ። ኣብ ታሕቲ ግን እንታይ ኢሉ ዘሎ? ንኣምላኽ ብጎይታ የሱስ ክርስቶስ ስብሓት ይኹኖ እምበኣርሲ ኣነ ባዕለይ ብሓሳበይ ንሕጊ ኣምላኽ፣ ብኣካል ግን ንሕጊ ሓጢኣት እግዛእ ኣለኹ። ሓሜት ነውሪ ምዃኑ ኩላህና ንፈልጦ ኢና። ካብ ሓሜት ናጻ ዝኸውን ሰብ ግን የብልናን ማለት እዩ። ሕጂ ኣብ መዓልታዊ ህይወትና ሕሊናና ምስ ነቐፈና ግን እዛ ሓሜት እዚኣ ብቃል እግዚኣብሔር ጽብቕቲ ኣይኮነትን፣ ቃል እግዚኣብሔር ኣይትሕመ እዩ ዝብለና። ንዓ ምስ ዘከርና ግን ነቲ ሓጻብ ዝመጸት ጠጠው ነብላ ክንገንሖ ንፍትን፣ ንቃለስ። ኩሉ ግዜ እቶ ስጋን መንፈስን ብሓንሳብ ተዋሂደን ስለ ዘለዋ ስጋ ንመንፈስ ዘይትደልዮ ይደሊ፣ መንፈስ ከዓ ስጋ ዘይደልዮ ይደሊ። ሕጂ ነዚ ከመይ ጌርና ነወሃህዶ እዩ ዝምህረና ዘሎ ሃዋርያ ቅዱስ ጳውሎስ። እሞ በሪሃ ክትከውን ተስፋ ገብር መምህር ሳራ። እወ ኣቦይ መርጌታ ብጣዕሚ ቃለ ህይወት የስማዓልና። ኣሜን፣ ኣሜን፣ ኣሜን። ንኩላህና ቃለ ህይወት የስማዓልና። ሕራይ ካልኦት? ኣለዋና ቁሩብ ደቃይቕ እሞ ንጠቐመሉ ግዜና። ካብዚ ናይ ሎማዓንቲ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 7 ካብ ሕጊ ኦሪት ሓራ ምዃን፣ ሕግን ሓጢኣትን ኣብ ውሽጢ ህይወት ሰብ ዘሎ ውግእ፣ ቃልሲ እዮም ዝብሉ እቶም ኣርእስትና። እሞ ካብ ናይ ሎሚ ዝተማሂረ ወይ እዚ ኣይበረሃለይ እንብሎ ነገር ተሎ እቲ ግዜና ክንጥቀመሉ፣ እቲ ግዜ ናይ ጉባኤ ናታትኩም እዩ። ሕራይ እቲ ግዜና ንጠቐመሉ። ኣለና ዶ? ስማዕ ኣለኹ ዶ? እወ፣ ኣቦይ መርጌታ። እወ፣ እቲ ብስጋ፣ ሕራይ፣ ሕራይ። እሞ ኣነ ከዓ ዝተምሃርክዋሲ ኣብ ምዕራፍ 21። እወ። እምበኣርሲ ኣነ ሰናይ ክገብር ዝደሊ እቲ እከይ ከም ዝጠብቀኒ ሕጊ ኮይነ ረኸብክዎ። ከምዚ ሕጂ ክትምህሩና ዝጸናሕኩም መንፈስን ስጋውን፣ እቲ መንፈስ እከይ፣ እቲ ስጋዊ እከይ ነገር ክደሊ ከሎ እቲ መንፈሳዊ ድማ ከነለልዮ ይግባአና ማለት እዩ። ስለዚ እዚ ኣምላኽ ይሓግዘና ኩላህና ነቲ ፈላሊና ሲ ናብቲ ሰናይ ነገር ክንገብር። እግዚኣብሔር ይመስገን። ስለዚ ነቲ ዝጠብቀና ሓጢኣት ከመይ ጌርና ኢና ነስተውዕሎ? መጀመርያ ሓሳባት እዩ ዝመፅእ። ሓሳባት ክመፅእ ከሎ እዚ ሓሳባት እዚ ምስ ሕጊ እግዚኣብሔር ዝፃረር ድዩ? እዚ ሓሳባት እዚ ምስ መሰል ሰባት እትንክፍ ድዩ? እዚ ሓሳባት እዚ ውፅኢቱ እንታይ እዩ? ንዓይ ይጎድኣኒ ዶ ይጠቕመኒ? ብቃል እግዚኣብሔር መሰረት እንተ ደኣ ርኢናዮ ናብቲ ውፅኢት እንድሕር ጠሚትና እናተረዳእና ክኸይድ እዩ። ከምኡ ክንሓስብ ከለና ከዓ እቲ ቃል ሓይሊ ኣለዎ፣ እቲ ቃል ከዓ ክድግፈና እዩ ማለት እዩ። ሕጂ መጀመርያ ዝኾነ ሓሳብ ክመፅእ ከሎ ምስ ቃል እግዚኣብሔር ይሰማማዕ ድዩ? ንኣብነት ባህሪ ማለት እዩ። ኣብ ንሓርቀሉ እዋንሲ ብዛዕባ ሕርቃን እንታይ ይብል ቃል እግዚኣብሔር ኢና ንርኢ ማለት እዩ። ስምዒት ናይ ሕርቃን ኣብ ዝመፀና ዘሕርቕ ኩነታት ኣብ ንርእየሉ፣ ኣብ ንሰምዓሉ፣ ኣብ ዘጋጥመሉ ጉዳይ እንታይ ኢሉ ኣብ ያዕቆብ ምዕራፍ 1 ቁፅሪ 19 ኩሉ ሰብ ንምስማዕ ቅልጡፍ፣ ንኹራ ደንጓይ፣ መልሲ ንምሃብ ከዓ መስተውዓሊ ይኹን። መልሲ ንምሃብ ደንጓይ፣ ንኹራ ደንጓይ ይኹን። ስለዚ እዛ ቁጥዓ ናይ ኣምላኽ ኣይኮነትን። ተቆጢዐ ሕጂ ዝተዛረብክዎ ፅባሕ ከጣዕሰኒ እዩ። ሕጂ ተቆጢዐ ዝገበርክዎ ነገር ፅባሕ ንጎ ንዓይ ጎዳኢ ክኸውን እዩ። ስለዚ ክሃድእ ኣለኒ። እዚ ዝሰምዖ ዘለኹ ዘቆጥዕ እዩ፣ ዝሰምዖ ዘለኹ ፅቡቕ ኣይኮነን፣ ግን ብቓል እግዚኣብሔር ክሃድእ ኣለኒ፣ ክፅልየሉ ኣለኒ። ድሕሪ ሰለስተ መዓልቲ ምስ ሓለፈ፣ ዋ፣ እዚ ብኣምሆይ ዝበልካዮ፣ እዚ ብኣምሆይ ዝበልክዮ ሲ ብኸመይ ኢኺልክዮ ኢልና ህድእ ኢልና ክንብሎ ከለና፣ ስለዚ ንሱ እዩ ማለት እዩ። እቲ ቁጥዐ ሓደ ካብቲ ናይ እግዚኣብሔር መንፈስ ዘይኮነ፣ ቃል እግዚኣብሔር ግን ፍረ መንፈስ ቅዱስ ግን ህድኣት እዩ ኢልና፣ ህድእ በሉ። እሞ እቲ ዘጋጥመና ነገር ብቓል እግዚኣብሔር ንሪኦ፣ ንኸምኡ ኢና ንምሃር ዘለና፣ ምስ ቃል እግዚኣብሔር ይኸይድ ድዩ? ንኣብነት ሰባት ይብድሉኻ፣ ሰባት ምስ ጎድኡኻ፣ ሰባት ምስ ጎድኡኻ፣ ሰይጣን እንታይ ዝብል መንፈስ እዩ ዘሕድር? ጽልኣዮም፣ እዚኦም ጸላእትኻ እዮም፣ እዚኦም ጎዳእትኻ እዮም፣ እዚኣ ከተጥፍኣካ እያ ትደሊ፣ እዚኣ ንዓኻ ትጠቅም ኣይኮነትን። ናብ ቃል እግዚኣብሔር መን እንተመጺና ኸ እንታይ ንብል? ንጸላእትኹም ኣፍቅሩ፣ ስለ ጸላእትኹም ጸልዩ። ስለዚ እቲ ቃል መምርሒና ይኸውን ማለት እዩ። በቲ ቃል እንተኸድና ነቲ ዝመጽእ፣ ነቲ ዘቆጥዓና፣ ነቲ ዝኸብደና እውን ቀሊል ነገር ይኸውን ማለት እዩ። ስለዚ ልክዕ ከምቲ ስጋና፣ ኣካላትና፣ እግርና ካልሲ ገርናሉ፣ ጫማ ገርናሉ ከለና፣ ምሸተ ምሸት ስጋ ስለ ዝኾነ እንታይ ይኾን? ስጋ ዝኾነ ይሽትት ማለት እዩ፣ ንዓና ከይተረፈ። እቲ ኢልና ሸበጥ ናይ ገዛ ገርና እግርና ቀልጢፍና ንሕጸቦ እንታይ ስለ ዝኾነ እዩ? መዓልታዊ ከምኡ ንሕጸቦ። ልክዕ በቲ መንፈሳዊ ከዓ መዓልታዊ ብቓል እግዚኣብሔር ብንስሓ እናተሓጸብና ኢና ንቃለሶ ማለት እዩ። ቃለ ህይወት የስምዓልና ፍረወይኒ ሓብተይ። ኣሜን። ኣቤ ሙሉጌታ ንኹላህና ይስማዓልና። ሕራይ። ሕራይ ካልኦት? ካብዛ ናይ ሎማዓንቲ እዚኣ ተረዲኤ፣ እዚኣ ኣስተንቲነ ንብሎ፣ ወይ ከዓ ካብዚ ናይ ሎማዓንቲ እዚኣ ኣይተረድኣንን ንብሎ። ምስቲ ዝሓለፍናዮ ናይ ምዕራፍ 5፣ ምዕራፍ 6 እንድሕር ኣተሓሒዝናዮ፣ ኩሉ እቲ መልሲ ኣብ ምዕራፍ 5ን 6ን ኣሎ ማለት እዩ። ኣብ ምዕራፍ 6 እንታይ እዩ ዝብለና ነይሩ? ሞትና ንሞት መሲሉ ኣብ ሞቱ ሕቡራት እንተኾይንና፣ ኣብ ትንሳኤ ከዓ ክንሓብሮ ኢና። ኣካላትኩም ከምቶም መይቶም ዝተንስኡ፣ ኣካላትኩም መሳርሒ ጽድቂ ክኸውን ንኣምላኽ ኣወፍይዎ ኢሉ ማለት። ስለዚ ኣካላትና መሳርሒ ጽድቂ ክኸውን ንኣምላኽ እንተ ደኣ ኣወፊናዮ፣ እዚ ዝበሃል ዘሎ ሓጢኣት ኣይክጠብቀናን እዩ ማለት እዩ። እንተጠበቐ ከዓ ብቓል እግዚኣብሔር መሰረት ክለዓለልና እዩ ማለት እዩ። ተሓገዘ። ሕራይ ኣይሰማዕኹን፣ ተዳሂኹም ኣለኹም መስለኒ። እዋ፣ ኣነ ኣቤት፣ ሕራይ። ነታ ናይ ህይወት ሓብትናሲ ንእሽትለይ ክትሕገዘና ምእንቲ ነታ ፍትሕ ኢላ ዝረኣየታ፣ ሕግስ ብመሰረቱ እቲ ሕጊ ሰናይ ምዃኑ ክንፈልጦ፣ እታ ፍትሕ ምስ ሞት ኣተሓሒዝዋ ዘሎ፣ ናብ ካልእ ክንምርዖ ኣተሓሒዝዋ ዘሎ፣ ነቲ ንሕና ካብ ሓጢኣት ክንመውት፣ ምክንያቱ ነቲ ሕጊ ኦሪት ዝተዋሃበና ክንፍጽሞ ስለ ዘይከኣልና፣ ኣብ ቃል ኪዳን ኣብ ሰብኣይን ሰበይትን ገይሩ ዝምስሎ ዘሎ፣ ነቲ ቃል ኪዳን ከተኽብሮ እንተዘይክኢልካ ሓዲኻ ተፋቲሕካ ኣለኻ ማለት እዩ። ዘፋትሕካ እንታይ እዩ? ሓዲኦም ክመውት ኣለዎ ማለት እዩ። ተሞይቱ ሓደ ናብቲ ካልእ ክምርዖ ከም ዝኽእል። ሕጂ ካብ ምንታይ ኢና ንመውት? ሕጊ ኦሪት ሲ ብባዕሉ ዶ ሓጢኣት እዩ? ኣብዚ ሃዋርያ ጳውሎስ ገለ ኣይኮነን። እኳ ደኣ ሕግስ ምእንቲ ካብ ሓጢኣት ክንሕሎ እዩ ተዋሂብና ነይሩ። ምእንቲ ሓጢኣት ከይንገብር ኣይትስረቕ፣ ኣይትቕተል፣ ኣይትዘሙ፣ ኣይትሓሱ ዝብል ሕግታት ተዋሂብና። ነዚ ግን ክንፍጽሞ ኣይከኣልናን። ስለዚ ነዚ ክንዕቅቦ ዘይከኣልና ኪዳን ኣብ ምንታይ ኣውዲቕና? ኣብ ሓጢኣት ኣውዲቕና። ሓጢኣት ከዓ ምስዚ ኪዳን ኣቲና ማለት እዩ። ምስ ግብሪ ሰይጣን፣ ምስ ሰይጣን ኣለና ተኣሳሲርና ማለት እዩ። ሕጂ ካብዚ ሓጢኣት እዚ እንተ ደኣ ዘይሞይትና፣ ካብዚ ክፉእ ምግባር ማለት እዩ፣ እንድሕር ካብ ሞይትካ፣ ንስርቂ፣ ንሓሶት፣ ንዝሙት ኣይትምልሰሉን ኢኻ። ዝሞተ ሰብ ዋላ ዝገበርካ ተበልካዮ ኣይምልሰልካን እዩ። ንሓጢኣት እንተ ደኣ ሞይትና፣ ነቲ ሓድሽ መርዓዊ ንክርስቶስ ክንቅበሎ ንኽእል ኢና ማለት እዩ። ካብቲ ሓጢኣት እቲ ምስኡ ተኣሳሲርና ከለና ግን፣ ኣብ ትሕቲ ሰብኣይ ወይ ኣብ ትሕቲ ምስ ሰበይቲ ከለኻ ግን ንኻልእ ክትምርዖ ከም ዘይትኽእል፣ ሓጢኣት እናገበርካ ንክርስቶስ ክትምርዓዎ ኣይትኽእልን ኢኻ። ከም መርዓዊ፣ ከም ርእሲ ክትወስዶ ኣይትኽእልን ኢኻ። እያ እታ ኣብነት ኣምፂእዋ ዘሎ ሃዋርያ ጳውሎስ ኣብዚኣ ብዛዕባ ሰብኣይን ሰበይትን ኣምሲሉ ዝነግር ዘሎ። ሕጂ ካብ ምንታይ ኢና ንመውት? ካብ ሓጢኣት፣ ካብቲ ምስ ሰይጣን ኣቲናዮ ዝነበርና ኪዳን ንበትኽ እሞ ምስ ክርስቶስ ሓድሽ ኪዳን ንገብር። ንዓኣ ከይሞትና ግን ሓዳሽ ክትከውን ወይ ኪዳን ክንኣቱ ምስ ክርስቶስ ኣይከኣልን እዩ። ትሕግዝ ትኸውን ኢላ ስለ ዝሓሰብኩ እያ። ግን ሕጊ ብመሰረቱ ካብ ሕጊ ኦሪት ክንፈላለ ክንብል እንከለና ምፍጻሙ ስለ ዘይንኽእል፣ ነቲ ከፈጽመና ዝኽእል ክርስቶስ ምስ ለበስናዮ ግን ነዘን ሕግታት እዚአን ባዕልና ኣይንፍጽሞን ኢና። ብሕጊ ኣይኮንናን ጸዲቕና ንብል ስለምንታይ ኢና? ባዕልና ስለ ዘይንፍጽሞ። ብኸምኡ ኣጽዲቑ ናብኡ ምስ ኣምጽኣና ግን ነዚ ሕጊ እዚ ክንገብሮ ንኽእል ዓቕሚ ይህበና ማለት እዩ። ንዕኡ ምስ ተመርዓናዮ። ህይወት ትሕግዝ እያ ትኸውን ኢለ እየ ሓሲበያ እሞ። ቃለ ህይወት፣ ቃለ ህይወት የስምዓልና ኣቦና። ሙሉእ ምሸት ተሓቢእኹም ኣምሲኹም ከይረኣናኩም ወይ ቪድዮ ይገበርኩም፣ ታሽም ከዓ መድሃኒ ዓለም ኮይና የለለናያን። ተሓቢእኹም ምምሳኹም ሕጉሳት ኣይኮናን። ሕጂ ስለ ዝደገፍኩምና ግን እግዚኣብሔር ይደግፍኩም ኣቦና። ቃለ ህይወት የስምዓልና። ኣቦ ጌታ። ኣቤት። ደሓን ኣብኡ ከሎ መዛዘሚ ግበር በልዎ ነቦይ ቀሺ። ሕራይ፣ ሕራይ፣ ጸሎት ክንዓጺ ኢና፣ ከም ዝበልኩሞ ኣዳናጊርና እዩ ምስ ማለት እዩ። ሕራይ። ኣቦና ኸዓ ጽቡቕ ምሂሮምና። ኣነ ክኹሪ ሓሲበ እሞኒ፣ ዋ፣ እሱ መንፈስ ኣምላኽ ኣይኮነን። እታ ናተይ ቃለ ምዕዳን ክጋብዞ ኢሎም ጋቢዞምኹም ኣለዉ ኣቦና። ናባኹም ኣውደ ምህረት ኣቦና ኣቦ ቀሺ ተስፎም። ኣይኮነን፣ ኣቦ ቀሺ። ኣነ እዛ እሞ ገይረ እንዴታ ዝተሰማዓት እሱ ኣብ መደብ ተሳተፍቲ እዩ፣ እሱ እታ ቃለ ምዕዳን ግን ናባኹም። ናባኻ እዩ ኣቦ ቀሺ፣ ደሓን ናባኻ እዩ። ደሓን፣ እታ ክብላ ዝደሊ ቁልቲ ትረኣየኒ ካብዛ ዝተምሃርናያ ሎሚ ምሸት፣ ኣምላኽ ቃለ ህይወት ንኹልና የስምዓልና። ኣበይ መምህር ጽቡቅ ገይሩ ገሊጽዎ። ግን ሕጊ ብመሰረቱ ኣይኮነን። ሓጢኣት እኳ ደኣ ሕጊ ሲ ሓጹር እዩ ነይሩ። መዓስ እዩ ሓጢኣት ዝኸውን? ንዕኡ ከነፍርሶ ከለና እቲ ሞት ዘምጻልና። ብሓጢኣት ከኣኒ ናብ ሞት ንኸይድ ማለት እዩ። ስለዚ ኣብ ግዝኣት ሰይጣን ንወድቕ ማለት እዩ። በቲ ዘፍረስናዮ ሕጊ፣ ሕጊ ከም ነፍርስ እዩ ዝገብረና ኩሉ ግዜ። ሰይጣን ነቲ ሕጊ ምስ ኣፍረስናዮ ከዓ ግዝኣቱ ንኸውን። ካብዚ ግዝኣቱ እዚ ምእንቲ ከውፃና ከዓ ክርስቶስ ንዓና ብዋጋ ዓዲግና ማለት እዩ። ነቲ ክንሰግሮ ዘይንኽእል ሓፁር ኣሳጊሩ ናቱ ገይሩና ማለት እዩ። ስለዚ ነዚ ድሕሪ ሕጂ ናብ ሕጊ ሓጢኣት ግዙኣት ኣይኮንኩምን፣ ነፃ ኢኹም ዘለኹም። ካብዚ ግን ፍቓድና ክንገብር ከዓ እቲ ነፃነት ተዋሂብና ማለት እዩ። ሕጂ እቲ ሃዋርያ ጳውሎስ ኣብ ውሽጠይሲ ሰናይ ንምግባር ነቲ ሕጊ ክፍጽሞ ድልየት ኣለኒ። ኣብ ውሽጠይ ከምዚ መመሊስና ክንደጋግሞ ዝጸናሕና ኣብ ውሽጥና ነብሲ ወከፍ ሰብ ሕማቕ ባህጊ ዘለዎ ሰብ ዋላ ሓደ የለን። ብስጋዊ ይኹን ብመንፈሳዊ ጽቡቕ ነገር ክገብር እዩ ዝደሊ። ንህይወቱ፣ ንስግኡ፣ ንመንፈሱ፣ ንነብሱ ጽቡቕ ክገብር እዩ ዝደሊ። ግን ተጻባኢ ከም ዘለና ድማ ኣይንረስዕ። ብስጋን ብነብስን ጌርና ክንሪኦ ከለና ነታ ስጋ መን እዩ ዘስድዓ? እቲ ሰይጣን። ዕረፍቲ ከም ትደሊ፣ ምቾት ከም ትደሊ፣ ፍትወት ከም ዝስዕራ፣ ናብ ግዝያዊ ነገር ከም ተድህብ ይገብር እሞ በዚ ከዓ ናቱ ግዝእቲ ኮይና ሰዓቢት ኮይና ትነብር ማለት እዩ። ምክንያቱ ንዑ ደልያ ትስዕብ እያ። ሽዑ ካብቲ ዘለኣለማዊ ዝኾነ ናይ ክርስቶስ ኪዳን ንወፅእ። ሕጂ ሃዋርያ ጳውሎስ እንታይ ኢሉ ኣብ 16? ነቲ ኣነ ዝደልዮ ካብ ዘይገብሮ ግና እቲ ሕጊ ሰናይ ምዃኑ እሰምር ኣለኹ። ነቲ ኣነ ክገብሮ ዝደልዮ ዘለኹ ፅቡቕ እዩ ነይሩ፣ ንዑ ኣይሰመርክዎ። ስለዚ እቲ ሕጊ እምበኣር ፅቡቕ እዩ ዘሎ። እንታይ ደኣሉ እቲ ናተይ ድልየት፣ ናይ ስጋ ድልየት ናብቲ ሓጢኣት ዘውድቐኒ ዘሎ፣ ነቲ ሕጊ ክጥሕስ ዝገብረኒ ዘሎ ድልየታት ምዃኑ ከነስተውዕሎ ይደልየና ማለት እዩ። ሕጂ ንስጋ ይኣኽለኪ ናይ ምባል መንፈስ ከነማዕብል ኣለና። እንታይ ማለት እዩ? ንእግዚኣብሔር ተገዝእዎ፣ ንሰይጣን ከዓ እምቢ በልዎ ይብለና። ንሰይጣን እምቢ በልዎ። ሕጂ እዚ እንድሕር ጌርና ነቲ ሕጊ ክንፍጽሞ ንሱ ሓይሊ ይህበና። ከምቲ ክርስቶስ በሎ ኣነ ንኦሪትን ንነቢያትን ክፍጽሞም ደኣ እምበር ክስዕሮም ኣይመጻኹን። ንሕና ግን ክንፍጽሞም ኣይከኣልናን። ብዙሕ ግዜ እዚኣ ከም ሕቶ ወይ ከም ግድል ትቐርበልና ኢና። ንስኻትኩም ብምግባር ኢኹም ጸዲቕና ትብሉ፣ ንሕናስ ብእምነት ብኸምኡ እዩ። ኖ፣ ንሕና እውን ብእምነት ሰናይ ግብሪ ንምግባር ኢና ጸዲቕና። ግን ብእምነት ኢና፣ ብኸምኡ እዩ ተዋሂብና፣ ብነፃ እዩ ተዋሂብና። ንሕና ብግብርና ጸዲቕና ነቲ ሕጊ ፈጺምና ኣይንብልን ኢና። ክነስተውዕላ ዘላትና እንታይ ደኣ ነዚ ዝተዋሃበና ጸጋ ግን ንምንታይ ዕላማ ምዃኑ ክንፈልጦ ኣለና። እንታይ ንክንገብር እዩ? ፍረ ንክንፈሪ፣ ሰናይ ግብሪ ንክንገብር። እቲ ዝተዋሃበና ጸጋ እንተ ደኣ ዘይተጠቒምናሉ፣ እንተ ዘይፈሪናሉ እንታይ ክኾነና እዩ? ጽባሕ ንግሆ ከሕትተና እዩ ማለት እዩ። መሊሱ ኣብ ሕቶ እዩ ዘውድቐና። ዝተዋሃበኩም ጸጋ ኣይተጠቐምኩምሉን፣ ዝተዋሃብኩምሉ ሰናይ ዕድል ኣይተጠቐምኩምሉን። ሽዑ ኣብቲ መዓልቲ ፍርዲ እንታይ ንኸውን? ጠምየ ዘይብላዕኹምኒ፣ ጸሚኤ ዘየስተኹምኒ፣ ዓሪቐ ዘይከደንኩምኒ። ንመን? ነቶም ነፃ ፍቓድ ተዋሂብዎም ናብቲ ብጸጋ ድሒኖም ዝነበሩ ብጸጋ ጥምቀት ዝመፁ ሰባት እዩ ዝሕተት ዘሎ እዚ ሕቶ እዚ እምበር ነቶም ዘይተቐበልዎ እሞ ናብ ጥምቀትን ናብ ንክርስቶስ ዘይተቐበልዎ እዚ ሕቶ እዚ ቀደም እዩ ተመሊሱ። ብሓደ ወዲ ኣምላኽ ስለ ዘይኣመኑ ድሮ ተፈሪድዎም እዩ። ንዓና ግን ነዞም ብጸጋ ጥምቀት ምስ ጎይታ ኣለና ንብል ዘለና ኣንተ ትጠቕስዎ ነርኩም ብስም ኣቦን ወድን መንፈስ ቅዱስን እናጠመቕኩም ደቀ መዛሙርቲ ይግበርዎም። እቶም ደቀ መዛሙርቲ ግን ስዒብና ሰናይ ፍረ ክንፈሪ፣ እተን ፍረ መንፈስ ክንፈርየን እግዚኣብሔር ይደልየና እሞ ሕጊ ብመሰረቱ ሓጢኣት ኣይኮነን። እንታይ ደኣ ንዕኡ ኣፍሪስናዮ ክንከይድ ከለና እዩ ሓጢኣት ዝኸውን ዘሎ። ንዕኡ ክንእዘዞ ከዓ ኣይከኣልናን፣ ደኺምና ወዲቕና። መዓስ ደኣልና ነቲ ሕጊ ንፍጽሞ? ንክርስቶስ እሱ ሓራ ምስ ኣውፅኣና፣ ካብቲ ዝወደቕናሉ ሓጢኣት፣ ካብቲ ዝሞትናሉ ህይወት ምስ ሃበና፣ ምስ ኣልዓለና፣ እሞ ሕጂ እውን ብፍቓድና ንገብሮ ማለት እዩ። ብፍቓድና። እዚ እዩ ከዓ እቲ ውግእ ዘሎ ማለት እዩ። ኣብዚ እቲ ውግእ ዘሎ ሓይሊ ሂብና፣ ስልጣን ሂብና ክንስዕሮ፣ ከምቲ ንሱ ዝሰዓሮ ንዕኡ ምስ ለበስና ክንስዕሮ፣ ንሆ ተዋግኡ፣ ንዓይ እንተሒዝኩም ከተሰንፍዎ ኢኹም፣ ንዓይ እንተገዲፍኩም ግን ሕጂ እውን ከሰንፈኩም እዩ። መዓስ ኢና ንወድቕ? ንክርስቶስ ክንገድፎ እንከለና። መዓስ ኢና ንወድቕ? ብጾም ብጸሎት ክንደክም እንከለና ንሕጊ ሓጢኣት ተገዚእና ንወድቕ ማለት እሞ፣ ስለዚ ሓጢኣት ብመሰረቱ፣ ይቕረታ፣ ሕጊ ብመሰረቱ ሓጢኣት ኣይኮነን። ክንጥሕሶ ከለና እዩ ሓጢኣት ዝኸውን። እኳ ደኣ ካብ ጽድቂ ምእንቲ፣ ካብ ሓጢኣት ምእንቲ ክንሕሎ ዝተዋህበና ሓጹር እዩ ነይሩ። ሓጢኣት ምዃኑ ስለ ዘይፈልጦ ዝነበሩ ደቂ ሰባት እግዚኣብሔር ከምዚ ኣይትግበሩ፣ ከምዚ ኣይትግበሩ ዝብል ሕጊ ብሙሴ ገይሩ ሂብዎም እምበር ብሕገ ልቦና እዮም ዝመላለሱ ነይሮም ቀዳሞት ማለት እዩ። መዓስ ኢና ንዕኡ ግዝኣት ንኸውን? ክንጥሕሶ እንከለና ሽዑ ሕጊ ፍሪስካ፣ ከምዚ መንግስቲ ዝኣስረካ እኮ ሕጊ ምስ ጠሓስካ ኢኻ ቤት ማእሰርቲ ትኣቱ። እምበር ነቲ ሕጊ ምህላው ፈሊጥካ ተኸቲልካዮ እንተኸድካ መንግስቲ ምንም ክእውደካ ኣይክእልን። ንገዛኻ ብሰላም ኢኻ ትኣቱ። ሓጢኣት ድማ ሰይጣን ድማ ዝገዝኣና መዓስ እዩ? ነቲ ሕጊ እግዚኣብሔር ዝተዋሃበና ክንጥሕሶ እንከለና ግዝኣቱ ንኸውን። ካብዚኣ ኢና ድማ ክንመውት ዝደልየና ዘሎ። ኣብ ትሕቲ ሓጢኣት ከይንኸውን፣ ካብዚ ሓጢኣት እዚ ሙታት ንኸውን፣ ኣይንምልሰሉን። ናብ ክርስቶስ ከዓ ክንምርዖ፣ ሓድሽ ኪዳን ናቱ ግዝኣት ክንከውን፣ ኣብ ትሕቲኡ ክንከውን ፍቃደኛታት ንኸውን። ሽዑ ነቲ ሕጊ፣ ሰናይ ዝኾነ ሕጊ፣ ብውሽጡ ባህሪኡ ሕጊ ዝኾነ፣ ንዕኡ ክንእዘዞ፣ ክንመልኮን ከዓ ክንገብሮ ከዓ ብቕዓት ወይ ሓይሊ ይህበና ኣምላኽ። እሞ ስለ ቃሉ ኣምላኽ ተመስገነ ይኹን። የቐንየለይ። ራይት፣ ጸሎት ዕጸውልና ኣቦታት። ባሽ ናባኻ ኣለኻ ዶ? ሕራይ፣ ክብረና ምስጋናን ንኣምላኽ ይኹን። ኩልኹም ኣቦታት፣ ከምኡ እውን ሓውና መምህር ተኽሉ፣ ቃለ ህይወት የስምዓልና፣ መመሊሱ ምግላጹ የብዝሓልካ። ኣቦና ኣቦ ቀሺ፣ ከምኡ እውን ኣቦና ኣቦይ መርጌታ፣ ዘመን ኣገልግሎትኩም ይባርኽ። ኩልኹም ዝዘመርካ ሓፍትና፣ ከምኡ እውን ነታ ምዕራፍ ዘንበብኩማ፣ ድሕሪኡ እውን እዚ ተማሂርና፣ እዚ ተረዲእና፣ እዚ ኣስተንቲንና ኢልኩም ሓሳብኩም ክትቡ ዘምሰኹም ኩልኹም ኣሕዋት ኣሓት፣ እግዚኣብሔር ኣብ ኩሉ ዘመን ኣገልግሎትኩም ይባርኽ። ቅድሚ ብጸሎት ምዕጻውና፣ መልእኽቲ ኣሕልፈልና ዝበሉኒ፣ ነዛ ናይ ጽባሕ ቀዳም ዘላ መደብ ድሕሪ ሕርሲ ንዘጋጥም ትብል ብሓፍትና ምሕረት ዝመሓላለፍ መልእኽቲ ሰዓት 2 እሞ ኩልና ከይንርስዕ ኣብ ቤተ ክርስቲያንና ማለት እዩ፣ ኣብ ደገ ሰላም። ከምኡ እውን እቶም ቆልዑ ዘለኩም ቅድሚ ሕጂ ቆልዑ ሒዝኩም ኣይትምጽኡ ኢልና ነርና ኢና። ሕጂ ግን ብቆልዑ ተሰኪፍኩም ከይትተርፉ ደቅኹም ሒዝኩም ምጹ፣ ቆልዑ ዝሕዙ ኣዳሊና ኣሎና ኢሎም ኣለዉ እሞ፣ እቲ ዕድመ፣ እቲ ትምህርቲ ንኹልና ዝምልከት እዩ እሞ፣ እቶም ግዜ ዘለና ሰብኡትና፣ ኣንስትና መጺና ናይ ትምህርቲ ተሳተፍቲ ክንከውን እግዚኣብሔር ናይ ጽባሕ ሰባት ይግበረና። ስለ ኩሉ እግዚኣብሔር ምስጋና ይብጽሓዮ እሞ፣ ብጸሎት ክንዓጹ ኩልና ሓንሳብ ካብ ዘዘለናዮ ሓፍ ንበል። ኣቦ ኣሸላ ድያ እታ መጽሓፍ ቅዳሴ ምሳኻ? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምእንቲ ሰላም ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ምእንቲ ሰላም ንሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምኖ ኣለና። ኣብ ልዕሊ ኩሉ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኩሉ እትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና፣ ኩሉ ሂብካና ኢኻ እሞ፣ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍስሰልና። ብዘይካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ላዕሊ ነፍሲ ወከፍ ኣሕድር። ኣብዚ ዓለም እዚ ምንባርና እውን ብሰላም ሓሉ። ንኩሎም መመሓደርትን ሰበ ስልጣንን ሰላም ሃብ። ብቅዱስ ስምካ ሰላም ሃብ። ኣብ ዙርያና ንዘለዉ መኳንንትን ኣህዛብን ከኣ ምኽሪ ሃብ። ኣብ ምእታውናን ኣብ ምውጻእናን ንዘለዉ ጎረባብትና እውን ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራህ ብሕያውነት ክንነብር ብክርስቶስ ምስኡ ምስ መንፈስ ቅዱስ ምስጋና ጽንዓትን ዘለካ ሎምን ኩሉ ሳዕን ንዘለዓለመ ዓለም ኣሜን። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ንኽንጅምር ሓይሊ ሂብካ ዘነቓቕሓና፣ ንኽንፍጽም ድማ እግዚኣብሔር ኣምላኽና ዘይተፈለኻና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ስለዛ መዓልቲ እዚኣን ስለዚ ጉባኤ እዝን ንዓና ድማ ናይዚ ጉባኤ እዚ ተሳተፍቲ ስለ ዝገበርካናን ክብርን ምስጋናን ንዓኻ ይኹን። ብጸሎት ዝጀመርናዮ ብጸሎት ንሕና ኢና ተዛሪብናካ እሞ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተኩም ኢልካና። ነዚ ቃል እዚ ተስፋ ገርና ኢና ደሊናካ፣ ጸዊዕናካ፣ ኳሕኩሒናካ እሞ ድሌትና ኣማልኣልና፣ ለመናና ስምዓና፣ ንምሕኳሕና ድማ ክፈተና። እቲ ቃልካ ክንመሃሮ ዝጸናሕና ድማ እስኻ ኢኻ ክትዛረበና ጸኒሕካ እሞ ቃልካ ምዃኑ ፈሊጥና ተረዲእና ድማ ኣብ ውሽጥና ከነቐምጦ፣ ከነዋህልሎ፣ ከነስተንትኖ፣ ብኡ ክንሓስብ፣ ክንምርሓሉ፣ ክንነብረሉ ድማ ንስኻ ሓግዘና። ካብ ሰማዕቲ ጥራሕ ምዃን ኣድሕነና። ኣብዚ እዋን እዚ ዝሰምዕ ኣይጠፍአን፣ ዘስምዕ ዝነግር እውን ኣይተሳእነን። ሰሚዕኻ ምግባር፣ ሰሚዕኻ ምፍጻም፣ ሰሚዕኻ ድማ ብእኡ ምምልላስ እዩ ተሳኢኑ ዘሎ እሞ፣ ሰማዕቲ ጥራሕ ዘይኮናስ ነቲ ንሰምዖ ተግበርቲ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ፈረይቲ ኮይንና ኣብ ቅድሜኻ ክንርከብ ንስኻ ሓግዘና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ጾም ግበረልና። ንስለ ጾም ኢልና ከም ልምዲ ዘይኮነስ እንታይ ደኣ ካብ ጾም በረኸት፣ ካብ ጾም ህይወት፣ ካብ ጾም ምሕረት፣ ካብ ጾም ድማ መንፈሳዊ ሓይሊ ከም ዘሎ ፈሊጣ ቤተ ክርስቲያን ክንጸውም ኣዚዛህና እሞ፣ ነዚ ጾም እዚ ድማ ብእምነት ተመሪሕና፣ ብመንፈስካ ድማ ብእምነት ተመሊእና ብመንፈስካ ተመሪሕና ክንጾሞ እሞ፣ ኣብ ምድሪ ኣብ ዝንነብሮ ሰላም፣ ኣብ ሰማይ ድማ ህይወት እንረኽበሉ ግበረልና። እዚ ጾም እዚ ነቶም ኣብ ንስሓ ኣብ ቁርባን ዘለና ኣብኡ ዘጽንዕ ክሳዕ መወዳእታ ግበረልና። ነቶም ናብኡ ዘይቀረብና ዘለና ድማ በዚ ጾም እዚ በዚ ሱባኤ እዚ ድማ መገዲ ንስሓ ሒዝና ናብ ቅዱስ ስጋኻን ክቡር ደምካን ክንበቕዓሉ ድማ እስኻ ሓግዘና። እዚ ጾም እዚ መዓት ዘቑርር፣ ምሕረት ዘውርድ፣ ኩሉ ኩነታት ዓለምና ድማ ዝልውጥ፣ ዝቕይር፣ ዘጸብቕ፣ ዘጥዕም፣ ዘቕንዕ ግበረልና። ቅዱስ እግዚኣብሔር ኣምላኽና፣ እዚ ኣብዚ እንገብሮ ዘለና ጉባኤ ድማ ምስ ጉባኤ ቅዱሳን ኣብ ሰማይ ዘጸንብር ጉባኤ ግበረልና። ናይዚ ጉባኤ እዚ ተሳተፍቲ ገርካና ኢኻ እሞ ተረባሕቲ ክንከውን ድማ እስኻ ሓግዘና። ከምዚ ጉባኤ እዚ እናደለዩ ዝሰኣኑ ድማ ጉባኤ ክፈተሎም፣ ንዘለና ድማ ተጠቀምቲ ግበረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ምሳና ዝወዓልካ ነመስግነካ፣ ምሳና ክትሓድር ንመዕቆበካ። ናይ ጽባሕ ሰባት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ወራን ሳሩ ህፃናት በበስምክሙ ኩኑ ፍቱሓነ ወንጹሓነ ይረሴን እስከ ኩሉ ሰማያት። እግዚኦ መሐረነ ክርስቶስ መልዕ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ ኣቡየ ቀሲስ በጸሎትከ ቅድስት። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ንኩልኹም ዘመን ኣገልግለትኩም ይባርኽ። ብሩኽ ለይቲ ይግበረልና። ኣሜን። ኣቦና ቃለ ህይወት የስምዓልና። ኩልኹም ደሓን ሕደሩ። ኣሜን። ኣቦና ቃለ ህይወት የስምዓልና። ደሓን ሕደሩ። ቃለ ህይወት የስምዓልና። ደሓን ሕደሩ ኣቦታትና ኩልኹም። ኣሜን። ኩልና ብሩኽ ለይቲ። ኣሜን። ኣቦና ብሩኽ ለይቲ። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ መዓልና ብሩኽ ለይቲ። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹም ኾንኩም ግዜኹም ኣወሃሂድኩም ብኣንቃዕድዎን ብጥብኣትን ክትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ንኽፈልኩም ትብል እቲ ብሕቡእ ዝርኢ እግዚኣብሔር።